ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ ዘይጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ድምፂ እልልታ በስዓሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናዶም ናዕካ ሕድና ቤሎ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንቁጡብ መጥቃዕቲ ንግብግብ። ንጭራሽ ፍጻመ ዘየላዝብ፣ ይከኣሎ ክደብ ዘበዘብ። ይከኣሎ ክደብ ዘበዘብ፣ ሓመድ ድቤና ደው ንኸርክብ። ይከኣሎ፣ ሓመድ ድቤና ደው ንኸርክብ። ይከኣሎ። ዕርዲ ሓራስ ሓርማዝ ዕርዲ ግንባ፣ ዕርዲ ቴስታ ዘንቆልቁል ምሩባ። ፈልከትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ድያ ተቐበለን ከም ጋሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ሞሊዑ። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓበትና ናብ ቃሕሰም ሰዓታ፣ ኣብ ዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ፣ ይከኣሎ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ሞሊዑ ፋና። ባና ናጽነት በሪሁ ሞሊዑ ፋና። ባና ናጽነት በሪሁ ሞሊዑ ፋና። ባና ናጽነት በሪሁ ሞሊዑ። ብመንእሰይ ኤርትራ ዝብልዋ፣ ኣናብስ ክትወልድ ወትሩ ዘድሕንዋ፣ ጅግና እንዲ ሳሕል መደበሩ፣ ናጽነት ዘምጽአ ጸላእቱ ስዒሩ። ሕጂ እውን ወረርቲ እንተመጹ እናፈከሩ፣ ብቕልጽም ሰብ ሕድሪ ይሰዓሩ። ልምዲ ገይርዎ ዝጸንሐ ባህሊ፣ በጃ እናሓለፈ ዝኸውን መዕቐሊ፣ ስዒቡ ክጭልግም ንዝመጸ ሓይሊ፣ ናይ ሎሚ ይገድል ካብቲ ናይ ትማሊ። ገይርዎ ዝጸንሐ ባህሊ። በጃና ሓለፈ ዝኸውን ዓቐብ። ስሒቡ ክጭምግም ንዝመጽእ ሓይሊ ይገድድ። ብነብሲ ኣንስታ ለዋህ መሬትና ሕማቕ ዘይተፍሪ ትርፎ ስሑል ጅግና። ልምዳይ ኣመላ ኤርትራ ዝብልዋ ኣናብስ ክትወልድ ወትሩ ዘድሕንዋ። ይገርዎ ጸንሐ ባህሊ በጃና ሓለፈ ዝኸውን መዕበሊ። ስሒቡ ክጭምግም ዝመጽእ ሓይሊ ሎሚ ይገድድ። ብተይ ነይሩ ትማሊ ተወልደ ኣሻቡ ጎበዛይ ኮርትጊ ሰወደ ሓያሌ እናበለ ምስ ጸመደ እንሀ የዒኑ መሬት ከርክደ። ይገርሞ ዝጸንሐ ባህሊ በጃና ሓለፈ ዝኸውን መዕበሊ። ስሒቡ ክጭምግም ዝመጽእ ሓይሊ ሎሚ ይገድድ። ኣየ ፍቕሪ ሃገር፣ ኣየ ጽንዓት ክብሪ፣ ዓለም ኣዛሪቦም ጀጋኑ ሰብ ሕድሪ። መሬት ድዩ ጽንዓቶም ወይስ ቀይሕ ባሕሪ? ምስትንክር ዓወቶም ስኢኑ መስፈሪ። ይገርዎ ዝጸንሐ ባህሊ በጃና ሓለፈ ዝኸውን መዕበሊ። ስሒቡ ክጭምግም ዝመጽእ ሓይሊ ሎሚ ይገድድ። ኩሉ ብላሽ ድኻም ኮንቱ ጻዕሪ ዓመፅ ከይገዝኣና ክፋእ ተንኮል ግብሪ። ሓድነት ኣለና ሰላም ሻነ ፍቕሪ ሽሞላ ኣላትና መርዛን ቀራን በትሪ። ወትሩ ተድሕነና ካብ ወራሪ። ከይ ሕራይ። ኣንቲ መትከለይ መትከል ገድሊ፣ ኣንቲ መዝገበይ መዝገብ ክብሪ፣ ኣንቲ ቅናተይ ቅናት ሕድሪ፣ ኣንቲ ማዕተበይ ማዕተብ ሃር። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኣምሲኹም፣ ከመይ ውዒልኩም? ከምቲ ልሙድ ሰላም ከምቲ ልሙድ ተጠራጢረ ኣይፈልጥን። ነቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ እዩ። ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ሽርሕታት ጸላእትና ኣብ መንነትና ዘለዎ ጽልዋ እንታይ ይመስል ኣብ ዝብል ኣርእስቲ ኢና ክነምሲ። ኩሉ ግዜ ጸላኢ ክንብል ከለና እንታይ እዩ? ጎኒ ጎኒ ሰላም ዝኸይድ ወይ ጎኒ ጎኒ ፍቕሪ ዝኸይድ ጸላኢ ማለት እዩ። ስለዚ እቲ ሽርሕታት ናይ ጸላእትና ንብሎ ኣብ መንነትና ዘለዎ ጽልዋ እንታይ ይመስል ኣብ ዝብል ዛዕባ ኢና ክነምሲ። ከምቲ ልሙድ ኩሉ ግዜ ኣብቲ ኢንባክስ ሃይ በሉኒ። ሰብ ሃይ ትብሉኒ ግን ሙዚቃ ከጋብዘኩም እየ። ሰናይ ምክትታል፣ ብሩኽ ምሸት። ኣንቲ ጸሓየይ ጸሓይ ቀትሪ፣ ኣንቲ ዝናረይ ዝናር ፍቕሪ፣ ንግስቲ መሬት ንግስቲ ባሕሪ፣ ኩኒ ልክ እንድዩ እቲ ፈጣሪ፣ ዓለም ብኹላ እንካብ ትዘሪ፣ ብሓይሊ ኺ ትነብሪ። ኣሃይ፣ ኣሃይ። ሰላም ሰላም ኩልኩም ከም ድሕሪት ትኣትዉ ዘለኹም ብሓባር። ኣቲ ወርሒ ወርሒ ናይ ገድሊ፣ ኣቲ ወርሒ ወርሒ ናይ ሰማይ፣ ኣቲ ጸሓይ ጸሓይ ናይ ገድሊ፣ ኣቲ ጸሓይ ጸሓይ ናይ ሰማይ፣ ሰብ ምንባሩ ብዘይ እኽለ ማይ፣ ጎንበስ ክብል ተጋዳላይ። ኣብቲ ምረሻን ሓለዋን ወሒት ኔርኪ ብርሃኑ፣ ኣብቲ ሃልሃልታን ጸበባን ጸሓይ ኔርኩ ውብ ዝባኑ። ደሬኻ ዓዳይ ቡምባ ጠበንጃን መን እዩ ክዓጥቆ ዝተመና ኣሎ? ንሞት ምስ ህይወት ማዕረ ምጥማት ሓሞት ዘይብሉ መዓስ ይኽእሎ? ነቲ ኸተትን ጸድፊ ገደልን ሜዳ ኢሎም እንዲዮም ቶም ተጋደሎ፣ ሜዳ ኢሎም እንዲዮም ቶም ተጋደሎ። ዓለም ብኹሉ ተደናጊሩ ሓይሊ ብግዝፊ እንተመሰሉ፣ ታሪኽ ኣሎ እንዶ ኣብ መዛግብኪ ስዒርኪ እንዲኺ ብድሎ ድሎ። ዓውድን ኢሎማ ዓውዲ ናይ ኲናት ሰብ ዝኽየዶ ሰብ ምሳክታት፣ ነቲ ኸልበትበት መዋጥር ጸገም ነብሲ እናበሉ ሰጊሮም እንዲዮም። ታሪኽ ክሰርሕ እናመከተ ሃገር ዘድሓነ ዳርጋ ዘይሞተ፣ ሃገር ዘድሓነ ዳርጋ ዘይሞተ። ዓለም ብኹሉ ተደናጊሩ ሓይሊ ብግዝፊ እንተመሰሉ፣ ታሪኽ ኣሎ እንዶ ናብ መዛግብኪ ስዒርኪ እንዲኺ ብድሎ ድሎ። ኣንቲ ወርሒ ወርሒ ናይ ገድሊ፣ ኣንቲ ወርሒ ወርሒ ናይ ሰማይ፣ ኣንቲ ጸሓይ ጸሓይ ናይ ገድሊ፣ ኣንቲ ጸሓይ ጸሓይ ናይ ሰማይ፣ ሰብ ምንባሩ ብዘይ እኽለ ማይ መስኪኑ ንተጋዳላይ። ኣብቲ ምረሻን ሓለዋን ወሒት ኔርኪ ብርሃኑ፣ ኣብቲ ሃልሃልታን ጸበባን ጸሓይ ኔርኪ ውብ ዝባኑ። ደሬኻ ዓዳይ ቡምባ ጠበንጃን መን እዩ ክዓጥቆ እስከ መን ኣሎ? ንሞት ምስ ህይወት ማዕረ ምጥማት ሓሞት ዘይብሉ መዓስ የኽእሎ? ነቲ ኸተትን ጸድፍን ገደልን ሜዳ ኢሎም እንዲዮም ቶም ተጋደሎ፣ ሜዳ ኢሎም እንዲዮም ቶም ተጋደሎ። ዓለም ብኹሉ ተደናጊሩ ሓይሊ ብግዝፊ እንተመሰሉ፣ ታሪኽ ኣሎ እንዶ ኣብ መዛግብኪ ስዒርኪ እንዲኺ ብድሎ ድሎ። ዓውድን ኢሎማ ዓውዲ ናይ ኲናት ሰብ ዝኽየዶ ሰብ ምሳክታት፣ ነቲ ኸልበትበት መዋጥር ጸገም ነብሲ እናበሉ ሰጊሮም እንዲዮም። ታሪኽ ክሰርሕ እናመከተ ሃገር ዘድሓነ ዳርጋ ዘይሞተ፣ ሃገር ዘድሓነ ዳርጋ ዘይሞተ። ዓለም ብኹሉ ተደናጊሩ ሓይሊ ብግዝፊ እንተመሰሉ፣ ታሪኽ ኣሎ እንዶ ኣብ መዛግብኪ ስዒርኪ እንዲኺ ብድሎ ድሎ። ከመይ ነይሩ ናይ ገድሊ ስቓይ ሕተትዎ ተጋዳላይ፣ ከመይ ነይሩ ጉዕዞ ናጽነት ሕተትዋ ተጋዳላይ፣ ዝወዓለ እንድዩ ታሪኽ ታሪኽ ዝነግር። ከመይ ነይሩ ናይ ገድሊ ስቓይ ሕተትዎ ተጋዳላይ፣ ከመይ ነይሩ ጉዕዞ ናጽነት ሕተትዋ ተጋዳላይ፣ ዝወዓለ እንድዩ ዝምስክር ታሪኽ ታሪኽ ዝነግር። ከመይ ነይሩ ናይ ገድሊ ስቓይ ሕተትዎ ተጋዳላይ፣ ከመይ ነይሩ ጉዕዞ ናጽነት ሕተትዋ ተጋዳላይ፣ ዝወዓለ እንድዩ ዝምስክር ታሪኽ ታሪኽ ዝነግር። ሕራይ ሃይልኩም እንድሕር ኮንኩም ኣብቲ ኢንባክስ እውን ክርኤ። ሕራይ። ዘለኹምን ሓንቲ ክጋብዘኩም እየ ማለት እዩ። ካብ ቀደመይ ዘይብለይ ኣበሳ፣ እንታይ ዝፈልጦ ኣለኒ በየካሳ፣ እንታይ ዝፈልጦ ኣለኒ በየካሳ፣ ቆልዓ ዓደይ እንተላይ ከበሳ፣ ኤሪትራ እያ ንሳ። ሕጂ ግዳ ሓሊፈዮ 60፣ ካብ ቀደመይ ዘይብለይ ኣበሳ፣ እንታይ ዝፈልጦ ኣለኒ በየካሳ፣ እንታይ ዝፈልጦ ኣለኒ በየካሳ፣ ቆልዓ ዓደይ እንተላይ ከበሳ፣ ኤሪትራ እያ ንሳ። ኣሳጉማይ ወሲኸሉ ዘብዘብ፣ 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 ገና ኣለኹ ጋና ተለይ ተዓዘብ። ኣሳጉማይ ወሲኸሉ ዘብዘብ፣ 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 ገና ኣለኹ ጋና ተለይ ተዓዘብ። ከዕልለኩም ቀንዲ ሕማረቱ፣ ታሪኽ ኣሎ ንታሪኽ ዘዘንቱ፣ ሴፍ እንዳ ጉራደ ዘይኣቱ፣ ሴፍ እንዳ ጉራደ ዘይኣቱ፣ ኣይሁድን የመሰል ተሃውተቱ፣ መሰል ተሃውተቱ። ከዕልለኩም ቀንዲ ሕመረቱ፣ ታሪኽ ኣሎ ንታሪኽ ዘዘንቱ፣ ሴፍ እንዳ ጉራደ ዘይኣቱ፣ ሴፍ እንዳ ጉራደ ዘይኣቱ፣ ኣይሁድን ኤርትራ። ዓጢቐዮ ኣለኹ ሓምላይ ክቕይራ፣ ኣታ ነታ ሃገር መሬታ ምስ ባሕራ፣ ወረ ናይ ጀጋኑ ኣለና ሓደራ፣ ኣታ ናይ ጀጋኑ ኣለና ሓደራ። እዚ ቁጣዐ እዩ ጌና ኣሎ እቲ ስምራ። ዓጢቐ ኣነ ሓምላይ ክቕይራ፣ ኣታ ነዛ ሃገር መሬታ ምስ ባሕራ፣ ወረ ናይ ጀጋኑ ኣለና ሓደራ፣ ኣታ ናይ ጀጋኑ ኣለና ሓደራ። እዚ ቁጣዐ እዩ ጌና ኣሎ እቲ ስምራ። وليليت لمرر كيديو، وليليت مرر كيديو، أفهم ولا تاقا ولا تقا بديت، سنك عشيمايتو، ليلنا ردت. أبلد لقم نسال قردد. ملالا شونن كاتم تلا برودن كادد. سيف ساقط أنا لبوساقو لدد عددو مين مر انت مني تعدد لردتهم كلو العستر مني تقدد. ننسكو ونفتح ولا تنودي بللي. ننسكو ونفتح ولا تنودي بللي. جربنا وقول أبو بكر وعلي. مدول حتى قبنا وارد بنا ومعلي. حد سنة طلبوا دكي سايتي كلي. هنا كيرة المال هنا تافرع ولي. هنا جبل ساسن نقي وقاش كلي. هنا بالجالو تدت قابيل ولي. إذا بدو فرتنا إذا الكشن لي ملي. بدين ما توتو لثورة فجرة، واري ما توتو لطلون كرا. عدل ضايدت قايدة تمدور قبت بدرة، وعدل وكل سميت جرد داسترة. كنتا هلاتا تورا وسفورة ميكال وفرات أورا وكبيرو التيم مور مدير دلو إلى تارا. سبقو ودار قيل لا فاتير منارا، كان لا شبو قيت متي كبارا. ملي لقبت من قبي، انددا قم من سرا. ومش فيت لبرد لالي تامت لي سارا. ليليت لمرر كيديو. وليليت لمرر كيديو، ليليت مرر كيديو، ليليت لمرر كيديو. بلاش قبي سايبو حوام من مالش كوكر. يبا من توكي شنن قابت لا تلنكر. أنا بجر سقانا كل لقبينا تفكر، من مبلسنا سامي من وارنا تكر. لدام الواجب طريق قديم نذكر. من عدلتنا نتناول تتنابل عنكر. ثم ما نقول نقالي وحيد قرقور مكر. يمكن دار نتهنطل دنا بوتا تنكركر. يبابوينا تعبي ودول كالا شاك باينا تبكر. مال جبون هموم نيقروت مناكر. ليليت لمرر كيديو. وليليت لمرر كيديو. ليليت مرر كيديو. بل سنيت ميتا للودينا. من تمور الطريق هنا طول أنا جبدينا. سلام يا إتابنا من دم هاي فالينا. أورد انت كوني من الألسيتي تعدينا. كم سلاسل أبنا وكم قمام أبدينا. انترب لقبيل مربي تتفدينا. Imbalanja gilun kona tore irena, dedi barjo terre tellena. Lilit la marar ke dayu, lilit marar ke dayu, kile titamar, banamir etemlik ba utmarar, sideri titamar, basru wala jarrar. Ibsurata titamar shamuy saat rato tabar. Ibabiyata titamar gida fayda tokirar. Ibtirasa titamar ibagluba misarar. Ibinsa titamar hawai wayda toakwar. Ibdawara titamar sayf likuf ras birar. Amliki titamar fajr radit warar. Fajr marik titamar dafat atkarar. ሕራይ ጥዑም ኣይጽገብን እዩን። ሓላይ ናይ ትግረ እንተለኹም ሃይ ክንብል ኢና፣ እንተዘይኮነ ፕሮግራምና ክንጅምር ኢና። እቲ ግዜ ክንጥቀመሉ መታን ኣብቲ ኢንባክስ ከኣትየ። ኦኬ፣ ሃይ ድበለ እንተሎ ማለት እዩ። ሎሚ እስራኤል ሳዕስዒት እዮም ዘለዉ። ሕራይ፣ ኦኬ፣ ናይ ቀደም እዩ። ጥራይ እምበኣር ሃይ ዝበለ የለን። ምናልባት እታ ኣርእስቲ ክደግመልኩም፣ ሽርሕታት ጸላእትና ኣብ መንነትና ዘለዎ ጽልዋ እንታይ ይመስል ኣብ ዝብል ኢና ክነምሲ። ምናልባት ኩሉ ግዜ እታ ሕጊ እናረሳዕኩማ ኣብ ስምዒት ምስ እተኸኹም ከዓ ደውለለይ ምባል ኣይተርፍን እየን፣ ግን ብዙሕ ኣይቀበልን እየን። ተዘይተቐበልኩ ከዓ ሓይሽ ኣብ መንጎ ክትኮልፉኒ ስለ ዘይደሊ። ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ፣ ነዚ ሒዝናዮ መፂና ዘለና ንእስ ዝበለ ኣርእስቲ ኮይኑ፣ ግን ብሓፈሻ ክንፈልጦ ዝግባኣና፣ ክንገብሮ ዝግባኣና፣ ክንከላኸሎ ዝግባኣና፣ ወይ እውን ኣብ ልዕሌና ዝወርድ ዘሎ፣ ኣብ ሽርሕን ጉርሕን መንነትና ዝወርድ ዘሎ እንታይ ይመስል፣ ገለ ቁንጭል ኣቢለ በርእስቲ ንንእሽተይ ከቕርቦ ክፍትን እየ ማለት እዩ። ኩሉ ግዜ ክሳብ ዘለና ብህይወት ማለት እዩ፣ ኩሉ ግዜ ሓንቲ ሃገር ክሳብ ዘላ ኩሉ ግዜ ኣባይ ኣለዋ። ሕጂ ምናልባት እዚ ዘለናዮ ዘመን ብቴክኖሎጂ ዝማዕበለ እዩ። ናይ ኣተሓሳስባ ምዕባለ እውን መሊኡ እዩ። ደይናትካ ኣይናትካን እዩ። ንሪአን ኣለና፣ እዘን ምዕራባውያን ሃገራት ኾና ዋላ እዘን ዘለናየን ዲያስፖራ፣ ኩሉ ዘለናዮ ዓድታት ማለት እዩ። ነፍሲ ወከፍ ሃገር ናይ ገዛ ርእሳ ዶብ ኣለዋ። ኣብ ዶባታ ከዓ ብሕጊ ዝተቐለሰ ዝተማእዘዘን እዩ። ኣብ ናይ ክልቲአን ዘሎ ዝምድና ሽርክነት ከዓ ኩሉ ግዜ ብሕጊ ክንሱ፣ ግን ናይ ናፃ ንግዲ ተባሂሉ ሕድሕድ ምክብባር፣ ሕድሕድ ምርድዳእ ኣብ ንግዲ ምዕባለ ስለ ዘሎ ተባሂሉ ኣብ ከምዚ ተሻሪኸን ነብራ ማለት እዩ። ምናልባት ኩሉ ግዜ ከምዚ ክንብል ከለና ግን እቲ መንነት ዝበሃል ነናተን ኣለወን። ምናልባት ሓደ ኢታልያዊ ጀርመናዊ ክኢሉ ከዳናግር ኣይክእልን እዩ። ምክንያቱ ስቕ ኢልካ እቲ መንነት ዝወሃብ ኣይኮነን። ካልኣይ ዜጋ ናሽናሊቲ ክህልዎ ክእል እዩ። ግን መንነት ዝበሃል ግን ሓደ ናይ ሓንቲ ሃገር መበቆል ዘለዎ እዩ። እዚ መበቆል ናይ ሓንቲ ሃገር ከዓ ልዕል ኣቢሉ ጀርመናዊ ናብ ስርቂ ከይድኒ ዓዱ ገዲፉ ናብ ጣልያን ኣይከይድኒ፣ ጣልያን ገዲፉ ከዓ ናብ ኣሜሪካ ኣይከይድን እዩ። ዋላ ኣሜሪካ ዘይተሰደደ ጣልያናዊ የለን። ምናልባት ኣብዚ ናትና ግን ኩሉ ግዜ ንሪኦ ዘለና መጥቃዕትታት፣ ሽርሕታት፣ ጉርሕታት ኣሎ ኣብ መንነትና ብፍላይ። ሕጂ ብመንነት ክንሪኦ ከለና ሕጂ ምናልባት እዚኦም ጎረቤትና ዝኾነ መንነት ናይ ኤርትራዊ፣ ኣነ ኤርትራዊ እየ ኢሉ ወረቐት ዘይወሰደ ኣብ ምዕራባውያን ሃገራት የለን። ኣነ ኤርትራዊ እየ ኢሉ። ኤርትራዊ ኢሉ ምውሳድ መንነት ጥራይ ግን ኣይኮነን ትሕቶ። ንኤርትራዊ መንነት የኽብሮ ድዩ? ወይ ከዓ በቲ ባህሊ ጭዋ ዝኾነ ባህልታትና ተገዚኡ ይኸይድ ድዩ? ኣይኮነን። ጥራይ እቲ ምውሳዱ ኣይኮነን እቲ ሽርሒ ጉርሒ ዘሎ። ኣብ ልዕሊ መንግስትና ከቢድ ጸለመ፣ ዘሎን ዘየለን ወረታት ኣብ ባህልና ብመንነት ናትና ተጠቒሞም እቲ ናቶም ዘይጭዋ ባህሊ ተጠቒሞም ብፍላይ ኣብ ደቂ ኣንስትዮ ኣብ ብዕልግና ተዋፊረን ኤርትራዊ ዝብል ወረቐት ሒዘን፣ ኤርትራዊ ዝብል መንነት ሒዘን እቲ ሽርሕን ጉርሕን ዘመተታት ኣብ ጸላእትና እዚ ኢለ ክጠቕሶ ኣይክእልን እየን። ብሓፈሻ ግን ንታሪኽና ምቁሻሽ፣ ንመንግስትና ጸለመን ዘየለ ውዲታት፣ ንብሄራትና ምንሻው፣ ብሓፈሻ ነዚአን ክትንክፍ ትንክፍ ኣቢለ ንሎም ምሸት መምሰይ ክኾነና እየን ማለት እዩ። መንነት ክንብሎ ከለና ናይ ሓንቲ ሃገር መሰረታዊ ህይወት እዩ። ኣነ ኤርትራዊ እየ መንነተይ እንድሕር ኢለ ህይወት ናተይ ብዘይታ መንነት ዝኾነ ይኹን ኣብ ዝኾነ ዓለም ክነብር ኣይፍቀደን። ስምካ ስም ኣቦኻ ምስ ተባሃልካ ትሕተታ ሕቶ ቀዳመይቲ እንታይ እያ? መንነትካ፣ ዜግነትካ ማለት እዩ። ኦሪጂን መበቆል ናትካ መንነት ኢኻ ትሕተት። እዞም ሕፍር ዘይብሉ ናይ ጎረቤትና መንነትካ እብሎሞ ኤሪትራዊ ይብሉ። መንነትካ ኤሪትራዊ። ዝገርመኩም እቲ ድኸፍአ ብልሽውና ኣካይዶም እውን እንታይ ዲኻ ትሰምዕ? ኤሪትራውያን ከምዚ ገይሮም፣ ኤሪትራውያን ከምዚ ገይሮም፣ ኤሪትራውያን ከምዚ ገይሮም፣ ኤሪትራውያን ከምዚ ገይሮም፣ ኤሪትራውያን ከምዚ ገይሮም። እዚ እዩ ዝመፅእ ሕጂ። እዚ ሽርሕን ጉርሕን መንነትና ኩሉ ግዜ ንምቁሻሽ ተባሂሉ፣ ንምድንጋር ተባሂሉ፣ ንፀለመ ተባሂሉ ንገዛ ርእሱ ኣብ ዝረኣናዮ ጀኔቭ ትበሃል መንነት ኤሪትራዊ ድሓዘ ትግራዋይ ይበዝሕ። ንትምክሕቲ ኢልና ዘይኮናስ ብኣካል ንፈልጦም ማለት እዩ። እዚ መንነት ናይ ኤርትራዊ ሒዝካ ግን ኤርትራዊ ኮንካ ትምድር። ብግዝ ላህጃ ናይ ጋሽ ባርካ ተለካ ናይ ጋሽ ባርካ ላህጃ ወዲ ጋሽ ባርካ እያ ትብል፣ ዋላ ክሽቅል ብኡ ከይዶም ከምኡ እዮም ጥቀሙ። በዚ ናይ ከበሳታት ከዓ ላህጃና ከዓ ተመሳሳሊ ስለ ዘሎ በዚ ናይ ዞባ ደቡብ ከዓ ንዑ ተገምጢሎም ከዓ ኣልዕል ኣቢለ ኣነ ወዲ ዓዲ ክስቶ ይብል ሕስቡ ኣቢሉ። እቲ ዓድታት ናትና ዓዲ ስፍራ ጀጋን እዩ። ኣዴታቶም ዋዕሮ፣ ኣቦታቶም ዋዕሮ፣ ክንሶም ግን እንታይ ገብርዎ እዚኦም? ዘሎን ዘየለን ኣብ ዓለም ብልሽውና እናካየዱ በቲ መንነት ናይቲ ዓዲ እቲ ገይሮም ግን ይጥቀሙ። ማለት ኣነ ወዲ ዓዲ ክስቶ ይብለካ፣ ኣብ ብልሽውና ተዋፊሩ ወዲ ዓዲ ክስቶ ይብለካ፣ መንነተይ ከዓ ኤርትራዊ ይብለካ። እዚ ሕጂ ኩሉ ግዜ እቲ ሽርሕን ጉርሕን ዝካየድ ዘሎ ብምንታይ ኢና ክንትገትኦ ወይ ዘለዎ ፅልዋ እንታይ እዩ ዝመስል? ቀሊል ፅልዋ ኣይኮነን ዘለዎ። ንኣብነት ምናልባት ኤርትራዊ እንታይ ይብል? ደይ ኩላህና እንታይ ድሓን ኢና ኢልካ ነቲ ትቕመጠሉ ዓዲ ብደቂቕ ትነግሮ። ብደቂቕ ኣብዛ ርእሱ ሒዙ ወረቐት ኣስፊሩ ከዓ ንሱ ኣብታ ኢንተርቪው ከይዱ ከዓ ብኣ ወረቐት ወስድ። እቲ ደምፆ ፅልዋ ግን ነታ ወረቐት ምውሳድ ጥራይ ኣይኮነን። እቲ ኩሉ እሱ ደኣበሶ ክፉእ ነገር ሕማቕ ነገር ኩሉ ብኤርትራውያን እዩ ዝሓልፍ። እሱ ጥራሕ ደይኣክል ንኤርትራ ኣበይ ደይፈልጥዋ ብፀለመ የፀልሙ። መንግስቲ ኤርትራ ዲክታተር እዩ። ላህጃ ናይ ኤርትራ ዘይፈልጡ ዋላ ኣምሓሮ ልሳን ዘለዎም መንግስቲ ኤርትራስ ዲክታተር እዩ። እዚ መንግስቲ ዝቕየር ኣሎ። እዚ መንግስቲ ዝጠቕላላ እሱን ስነ ሓሳቡን ክድምሰስ ኣሎ። ናይ መን ኮንካ ኢኻ ከምኡ ዘለካ? ኤርትራዊ ኮይኖም እዮም ዝኾኑ ዘለዉ። እቲ ዘለዎ ፅልዋ ሕጂ እንታይ ዝብል ደይፈልጥ ዝኾነ ሰብ ኣነ ንሓደ ፃዕዳ ከምኡ ኢልካዮ፣ ንሓደ ፀሊም ከምኡ ኢልካዮ ኤርትራውያን ከምዚ እዮም ይብለካ። ንሕና ከምኡ ግን ኣይኮንና። ጭዋ ባህሊ ኣለና፣ ጭዋ ታሪክ ኣለና፣ ጭዋ ሃይማኖት ኣለና፣ ጭዋ ባህሪ ኣለና። ነዚ ኩሉ እዚ ናትና ከሎ ግን ብሰንኪ እዚኦም እቲ ፀላእትና ዝገብርዎ ዘለዉ ሽርሕን ጉርሕን ግን መንነትና ማዕረ ክንደይ ይህሰን ይብደልን ከም ዘሎ ሕጂ ኩሉ ግዜ ክነቕልበሉ ዝግባኣና። ነዚ ግን መከላኸሊ ክንገብረሉ ከዓ ኣብ ኢድና እዩ ዘሎ እቲ ኩሉ ሻዕ መፍትሒ ማለት እዩ። ምክንያቱ ዘይኤርትራዊ ኤርትራዊ ኢሉ እንድሕር ወረቐት ወሲዱ ተጣባቂ መን እዩ? መንግስቲ ከይመስለኩም፣ ህዝቢ እዩ። ንመንግስቲ ድግደፍ ኣይኮነን፣ ብፍላይ ኣብ ዲያስፖራ ንኣምባሳደራት ዝግደፍ ኣይኮነን። ናይ ነፍሲ ወከፍ ሓላፍነት ናይዚ ከምዛ ዓይነት ከጋጥም ከሎ፣ ከምዛ ዓይነት ብፍላይ ገበን ፈፂሙ ከይድ ከሎ እዚ ኤርትራዊ ዘይኮነ። ሕጂ እውን ተዛሪብናሉ ነርና እንዲና። እዚ መንነት እዚ እቲ መንነት ምውሳድ ጥራሕ ዘይኮነ ወይ እቲ ገንዘብ ብስምና ገይሮም ምብላዕ ጥራሕ ኣይኮነን እቲ ሕቶ። እቲ ሕቶ ንመንነትና ወሲዶም ካብ ባህልና ወፃኢ ተግባር ክገብሩ ፀኒሑ። ካብቲ ጭዋ ባህልና ወፃኢ፣ ካብቲ ጭዋ ባህርና ወፃኢ፣ ካብቲ ጭዋ ታሪክና ወፃኢ፣ ኩሉ እቲ ካብቲ ጭዋ ሃይማኖትና ወፃኢ። እዚ ኤርትራዊ ኩሉ ግዜ እንድሕር ስቕ ኢልና ሸለል ኢልና ንሓልፎ ኮይንና፣ ሸለል ኢልና ንሓልፎ ከለና ቀሊል ፅልዋ ኣይኮነን ዘሎ። 100 ሰላማዊ ሰልፊ ተገይሩ ኣብ ጀኔቭ ናይ ተቃወምቲ እንድሕር ተባሂሉ እቶም 40 ብውሕዱ ንሳቶም እዮም መንነት ዝወሰዱ እዮም። የለውን ማለት ኣይኮነን። ሓደ ክልተ ኤርትራውያን ገለ ዝኣበሱ ኮኑ፣ ገለ ብዘይ ምስትውዓል፣ ገለ ትሕቲ ዕድመ ኣይነበሩን ማለት ኣይኮነን። እዚ ኩሉ ግዜ ሳላ ሓያል ዝኾነ ፃዕርና፣ ሳላ ሓያል ውዳቤና፣ ሓያል መኸተና መኺኹ እዩ ኩሉ። ሳላ እቲ ፅኑዕ ዘይሕለል መንግስትና፣ ዘይሕለል ህዝብና ኣብ ልዕሌና ንመንነትና ንምድዋን ዘይተገብረ ነገር የለን። ታሪክ ኤርትራ እውን ሽዑ ነቲ ዘኹርዕ ታሪክ፣ ነቲ ጭዋ ታሪክና እንታይ ግብሮ ናይ ሸፋት ኢሎም መንነት ናትና ስለ ዝወሰዱ እዮም። ወይ ኣብ ኤርትራ ተወሊዶም ዝዓበዩ ዋላ ሓንቲ መበቆል ናይ ኤርትራ ዘይብሎም ከም በዓል ኣናፊለስ መስኪቶ ማለት ኣብ ኤርትራ ተወሊዶም እንዳዓበዩ ወላ ሓንቲ መንነት የብሎም። ናይ ኣቦ የብሎም፣ ናይ ኣደ። እዚ ዮሴፍ ገብረ ህይወት ብሎ ኣብ ናርወይ ዘሎ ናይ ኣቦ የብሉ፣ ናይ ኣደ የብሉ። መንነት ናቱ ይብሉ። ሓራይ ኣብ ኤርትራ ተወሊዳ ትኸውን ኣዲኡ፣ ኣዲኡ እንዳሓን ንዓኡ ንግደፎ። የለን ግን መንነት ዝበሃል ናይ ኤርትራ። ግን ብሰንኪ እቲ መንነት ናትና ግን እንታይ ገይሮም? ንኤርትራ ከጸልሙ ይውዕሉ ማለት እዩ። መንግስቲ ኤርትራ ከምዚ፣ መንግስቲ ኤርትራ ኣብ ዓለም ፍሒርካ ይኹን ኣብ መሬት፣ ኣብ ሰማይ ጠፈር ደይብካ ትረኽቦ ነገር የለን ከም መንግስቲ ኤርትራ። ዝሕብነኒ ነገር እንተሎ መንግስቲ ኤርትራ ምዃኑ መንግስቲ እያ ንድሕበን። ንዘየለ ታሪክ ሰሪሑ ዝኣቱ ናይ ተባዓትን ናይ ጀጋኑን ንታሪኹ ዝዕቅብ፣ ሕድሪ ሰማእታቱ ዘኽብር፣ ሕድሪ ስንኩላቱ ዘኽብር፣ ናይ ባዕዲ ገንዘብ ይኹን ዶላር ዘየሽክዖ፣ ኣብ ዝኾነ ይኹን ሓያላት ዘይንብርከኽ ዘይሰግድ መንግስቲ ኤርትራ እዩ። ኣነ እዚ ክሳብ ዘለኹ ብህይወተይ ከም ነፀላ ተጎልቢበ ክነብር እኽእል እየ። ዋላ ክመውት እውን ተጠቕሊለ እየ ክመውት ደሊ። ነዚ እምነት እዛ እምነት ናተይ እዩ። ናይ ነፍሲ ወከፍ ኤርትራዊ እምነት ምዃኑ ከዓ እፈልጥ እየ። ምኽንያቱ ንሕና መንግስቲ ክንብል ከለና እንታይ ዓይነት መንግስቲ ኢና ንደሊ? መንግስታት ንርኢ ኣለና ኮይና፣ ኣብ ምዕራብ ንርኢ ኣለና፣ ኣብ ደቡብ ንርኢ ኣለና፣ ኣብ ሰሜን ንርኢ ኣለና። እንታይ ይመስል መንግስታት ምስ ህዝቢ ዘለዎም ርክብ? ጥሩይ ማይ ዘይሰቲ ህዝቢ እዮም እኮ እዮም ሰማይ ጠቀስ ፓላሶ ዝነብሩ ዘለዉ። ተኾርሚዮም ደቂሶም እንዳሓደሩ ከብዶም እናጉጀፉ እኮ እዮም ሃገር ድዕንው ዘሎ። ግን ኩሉ ግዜ ንሕና ብዘይ ምስትውዓል ሓደ ሓደ ክንጋገ ክንክእል ንኽእል ኢና። ምናልባት ትሕቲ ዕድመ ወይ ገለ ወይ ገለ ክንጋገ ንኽእል ንኸውን። ግን ከም ኤርትራዊ መጠን ኣእምሮ ዘለዎ ናይ ጸጋ ዕድመ ዘለዎ ንመንግስቲ ኤርትራ ከማርር ዝኽእል ሰብ የለን። ንመንግስቲ ኤርትራ ካብ ምምራር ንህይወትካ ክተማርረላ ኣለካ፣ ንዓኻ ክተማርረላ። ተካል መዓልቲ ተሰደድኩ ክትብል ትኽእል ኢኻ። ተካል መዓልቲ ዝተወለድኩ ክትብል ትኽእል ኢኻ። ናይ መነባብሮ ጸገም ከጋጥመካ ይኽእል እዩ። ብውልቂ ናይ መንግስቲ ኤርትራ ግን መንግስቲ ኤርትራ መንግስትኻ ምዃኑ ክትሕበን ክትኮርዕ ጥራይ ዘለካ ነፍሲ ወከፍ ኤርትራዊ። ግን እዞም ኩሉ ግዜኦም ኣንጻር ናትና መንነትና ድጉስጉሱ ንመንግስቲ ኤርትራ ዲክታተር ይብሉ። ዲክታተር እንታይ ማለት እዩ ትርጉሙ? ዲክታተር ህዝቡ እናጠመየ እናዓረቐ ሰማይ ጠቀስ ፓላሶ ዝሰፍር፣ ንህዝቢ ስልጣን ተጠቒሙ ዝጭፍልቕ፣ ጽሩይ ማይ ዝስተ ዘይቅርብ፣ ትራንስፖርቱ ዘይቅርብ፣ ሕክምና ዘየለ፣ ትምህርቱ ዘየለ፣ ጠቕላላ ደቁ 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 መሪሕዋ ዝኸይድ ከምዞም ጎረባብትና ንሪኦም ዘለና ሰማይ ጠቀስ ፓላሶ ሰፊሮም ደቆም ደቂ ደቆም ኣቐሚጦም ደይ ደቂ ደቆም ከዓ ንኮይናት ዝሰዱ ማለት እዩ። እዚኦም እዮም እቶም ዲክታተር ዝበሃሉ። ንሕና ግን ከምኡ ዲና? ካብ መንግስቲ ኤርትራ ሓላፊ ምዃን ተራ ምዃን ትበርፀሉ ሰዓት እንታይ ይመስሉ ሓለፍትና እስኪ ራእዩ። ብጫማ ኮንጎ ከዱ ስጋ ሕጂ ጥዑይ ጫማ ዘይፈልጡ ኮንጎ። ነታ ጫማ ኮንጎ ከማን ተበቲኻ ምድርባይ ዝበሃል የለን፣ ምልጋብ ዝበሃል ኣሎ። እቲኦም ሓለፍትና ዝበሃሉ እቶም ላዕለዎት ሓለፍትና ንብሎም። ምናልባት ኤርትራዊ እናፈለጥካ ክትገብር ተኾንካ መስጣ እውን ኣለዎ፣ መስጣ እውን ክወርድ እዩ። ናይዞም ከርተት ዝብሉ ዘለዉ ምስ ዓቀይታይ ዓቀይታይ፣ ምስ ተጋዳላይ ተጋዳላይ፣ ምስ ዝሃንፅ ዲጋ ኣብ ዲጋ ዝርከቡ፣ ምስ ድህንድስ ሃንደሲ ዝኾኑ፣ ምስ ድርህፁ ድርህፁ ሓለፍቲ ክትረክብ ኣይትኽእልን ኢኻ። ናይዚኦም ከይወረስና ከይንኸይድ ንሕና ክንግሆ ንኽእል ወይ እውን ክንፈርሕ ንኽእል። ከምዚኦም ዓይነት መንግስቲ ክትረክብ ኢልካ ኣብ ልዕሊ ኤርትራ ይኹን ኣብ ካልእ ሃገራት ግን ኣይርከብን እዩ። ስለዚ ነዚ መንግስቲ እዚ ግን እንታይ እዮም ዝገብርዎ ሰብ ሕጂ? ደለ ዲክታተር ብሎ ናይ ዓዶም ኮ እዩ ዲክታተርነት። ንዓናስ ብናቶም ግልፁና። ስርዓት ትግራይ ዲክታተር እዩ። ስርዓት ትግራይ ጨፍላቂ እዩ። ስርዓት ትግራይ ዘማት እዩ። ስርዓት ትግራይ ሰራቂ እዩ። ስርዓት ትግራይ ፉንፉን እዩ። ኩሉ ግን እቲ ናቶም ናብ ናትና ይገብርዎ ማለት እዩ። ብግምጣል ናቶም ስንዓና ይነግሩና። እዚ ሕጂ እቲ መንነትና እዩ። ብመንነትና እዮም ዝፃወቱ ዘለዉ ማለት እዩ። ደምፆ ፅልዋ ሕጂ ሓደ ፅልዋ ኣሎ እዚ ካብዚ ንብሎ ዘለና ማለት እዩ። ንህዝባዊ ግንባር ሽፍታ ብልዎ። እዚኦም እቲ መንነትና ደምፆ ፅልዋ እዩ። መንነትና ገይሮም ዝወሰድዎ ድምፂ እዩ። ንስዋኣትና ስቕ ኢሎም እዮም፣ ኮንቱ ስቕ ኢሎም እዮም፣ ንሽፍትነት ኢሎም እዮም ተሰዊኦም። ንእስያስ ኣምሊኾም እዮም ተሰዊኦም። ስዉእ ኣብ ዓለም እቲ ዝኸበረ እዩ፣ ከም ናይ ኤርትራዊ ስዉእ ግን ዝኸበረ የለን። ንመሰል ናጽነት ህዝባዊ ግንባር ንህዝቢ ኤርትራ ተሰሊፉ ብጥሙይ ብዕሩቁ ዝተሰውአ ዓወት ንሓፋሽ ኢሉ ዝኸበረ እንተሎ ክቡር እዩ። ካብ ዘለዋ ጎቦታት ኣሪና ናይ ሰማእታት ኣዕፅምቲ ኣብ መዓስከር ናቶም ዝገበርናን ዝወደቁሉን ዝተሰውኡሉን ሰዓት ግን ብክብሪ ንህዝቢ ዝነገረ መንግስቲ ኤርትራ እዩ። ነዚ ኩሉ እዚ ዝገበረ መንግስቲ ግን ሽፍታ ይብሎ። ሽፍታ ደኣ ማኡ እንዲዮም ለይመፀኩም ካብ ሕዝነት እዚ፣ ስሩማ ከም ልመተ ሕሰብዎ። ሽፍታ ዝበሃል እዚ እዩ። እንታይ ድሞተ ኢልካ ዘረባ? እንታይ ገብር እዩ መይቱ? ኣበይ መይቱ? ኣበይ ወዲቑ? ዕለት ክንደይ? ሰዓት ክንደይ? ዋይ ንህዝቢ ዘይነግር። ዋ ሽፍታ እንዲ ገዛ ርእሱ። እቲ ናቶም ሽፍትነት ንግናባና የልግብዎ። እዚኦም ሕጂ እቲ ናይ መንነትና ደምፆ ፅልዋ ማለት እዩ። ኣብ ልዕሊና ፀላእትና ደምፅዎ ሽርሕን ጉርሕን ማለት እዩ። ንመንግስትና ምፅላም እውን ንገዛ ርእሱ ኣየድልን እዩ። መንግስትና ንሕና ባዕልና ንፈልጦ። እቶም ኤሪትራውያን ንበሃል 150 ካብ 100 ኤሪትራውያን ኢልና ንምካሕ ልዕሊ መንግስቲ ኤሪትራ ኣብ መላእ ዓለም ከም ዘየለ ንኣምን። ብሓቅነት ይኹን፣ ብፅፈት ምሕደራ ይኹን፣ ብጅግንነት ይኹን፣ ብጭዋ ዝኾነ ባህሪ ይኹን፣ እዚ ኢና ንኣምን። እቶም ኤሪትራውያን ንብልካ ንሕበን ማለት እዩ። ዘይ ካብዚ ንላዕሊ ደይሕበን እንተሎ ናይ ገዛ ርእሱ እዚ ንብለኩም ዘለና ብስምና ዝሽቅጥ መንነት ማለት እዩ። ታሪኽና ንብል ድሕብን ታሪኽ ኣለና። ናይ ሽፍታ ይበሃል ታሪኽና። ሕቡናት ኢና ብታሪኽና፣ ዕጉባት ኢና ካብ ታሪኽና። ልዕሊ ማንም በትሪ ሒዙ ታንኪ ሒዙ ዳኣተወ ኣብ ዓለም ርኢና ኣይንፈልጥን። ካብ ዝኾነ ይኹን ሓያላት ተንበርኪኹ ዘይፈልጥ ወይ ትካቦ ምፅወታ ዘይልምን ዘይምብርክኽ ካብዚ ንላዕሊ ታሪኽ የለን። ታሪኽ እዩ። ኣብ ፅንኩር ኩነታት ሓምሊ እናበልዐ ተጋዳላይ ናፅነት ኣምፂኡ ከይልምን ክብል፣ ከይምብርከኽ ክብል፣ ብሓያላት ከይምራሕ ክብል። እዚ ሓደ ረቂቕ ዝኾነ ታሪኽ ብፀላእትና እውን ተፃሒፉ እዩ ታሪኽና። ትማሊ ትማሊ ሪኢኹሞ እንድሕር ኮንኩም እዞም ሓራይ ንክቡር ጀነራል ስብሓት ኤፍሬም እንታይ ኢሉ ገሊፅዎ? መቓናቑንቲ እዩ። እቲ ሓቀኛ ታሪኽ ግን እንታይ ገይሩ ገሊፅዎ? ብኣካል ክረኽቦ ኢለ እናተሃንጠኹስ ብኣካል ረኺበዮ ዕሊለዮ እውን ኢሉ። ንኹሉ እቲ ዝነበረ ከዓ ኣነ ዝረሳዕክዎ እሱ ነጊሩኒ ክብል ከሎ ስብሓት ክበሃል ከሎ ክንጠልፋ ከለና ሲ ራዕዲ ይኣትዎ ኩሉ ኢሉ ብሃገር ኢትዮጵያ ብምልእታ። እንታይ ኮይኖም እዮም ዝርዕዱ ንስብሓት? ስብሓት ብሓያል ቅዲ፣ ብሓያል ስነ ኣእምሮ ኣቃውማ፣ እዚ እቲ ረቂቕ ዝበሃል ጀነራል ናትና፣ እዚኦም እዮም እቶም መራሕትና ዝበሃሉ። ፀላእትና ከይተረፉ እዮም ዝምስክርሉ ታሪኽና። ነዚ ታሪኽ እዚ ግን እንታይ ይብልዎ እዞም ንሪኦም ዘለና ደቂ ማሕበር ለማኑ ትግራይ? እንታይ ይብሉ? እንታይ ታሪኽ እኒአዋ ሻዕብያ? ሶልካ ሶልካ ለይኮንካ ደይ ባዕልና ኢና ሻድሻ ወራ ለድሓናያ ስሩማ ከምዚ ኢና ጌርና ይብሉ። እሶም እቶም ከምኡ ላህጆም ስ ደሓን ወረ ናቶም ንበሉና፣ ደሓን ፀላእትና እዮም ንበሎ። እቶም ንዓና ተመሲሎም ዝዛረቡ ኣብ ውሽጥና ግን ንነትና ኩሉ ግዜ ኣብ ውሽጥና ኣትዮም ንዓና ተመሲሎም ከዓ ኩሉ ግዜ ኣዝዩ፣ ኣዝዩ፣ ኣዝዩ ጎዳኢ ዝኾነ ጠንቅታት ኣባና ወይ ከዓ ሽግራት ነዝሑ ማለት እዩ። ኣብ ኤርትራ ዘየለ ህይወት ከዓ ዝዛረቡ። ኣብ ኤርትራ ትምህርቲ ከም ዘየለ፣ ኣብ ኤርትራ ፅሩይ ማይ ከም ዘየለ፣ ኣብ ኤርትራ ልቺ ዝበሃል ከም ዘየለ፣ ኣብ ኤርትራ ትራንስፖርት ከም ዘየለ፣ ኣብ ኤርትራ ጥሜትን ሽግርን ከም ዘሎ፣ እዚ ከዓ ካብቶም ብመንነትና ገይሮም ዝዛረቡ እዮም። ጥሙያት እዮም ኤርትራውያን፣ ከምዚኦም፣ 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 ኣብ ኤርትራ ሽግር ኣሎ፣ ኣብ ኤርትራ ከምዚ ኣሎ፣ ኣብ ኤርትራ ናይ ከምዚ ኣሎ፣ ኣብ ኤርትራ ከምዚ ኢኻ ትገብር። እዚ ኩሉ እዚ ሕጂ ኣብ ኤርትራ ዘየለ ከዓ መን እዮም ዝዛረቡ? እዞም ብስም መንነት ናትና ዝወሰዱ ኣብ ዲያስፖራ ምዕራባውያን ዘለዉ ብፍላይ ቀንዲ እዚኦም ከዓ ኣሸገርቲ ኮይኖም ዘለዉ ማለት እዩ። ወይ ዝነበሩ፣ ሓን እኳ ዘለዉ ዘይኮኑስ ዝነበሩ ንበሎ። ብሕጂ ከይመፅእ ከዓ ነዚ ክንምክተሉ ዝግባኣና ሓደ ኣዝዩ ኣገዳሲ ማለት እዩ። ንብሄራትና ምቁሻሽ ዝበሃል እውን ኣሎ። ብጀካ ብሄረ ትግርኛ ካልእ ብሄር ከም ዘየሎ ኣብ ኤርትራ። ካልእ ኩሉ ስደተኛ ናይ ዓረቢ ብሱዳን ድመፀ እዩ፣ ብዓረብ ድመፀ ይብሉኻ። ብመንፅር ናቱ እዚ ከዓ ናይ ሃይማኖት ከዓ እንደገና ምትእትታው ኣሎ። ምቁሻሽ ናይ ሃይማኖት ኣሎ። ምስልምና ሃይማኖት ዘይኣምን ትግራዋይ ጥራይ እዩ ባዕሉ። ዘይኣምን ትግራዋይ። ምስልምና ብወግዒ እቶም ኣቦታትና ብሩኻት ቅድሚ ክንደይ ሚእቲ ዓመታት ንባፅዕ ክኣትዉ ከለዉ ብሰላማዊ መገዲ ክዕቀቡ ኢሎም ኣትዮም፣ ብሰላማዊ መገዲ ተዓቂቦም ንመጀመርያ ምስልምና ዝተዘርግሓላ ኣፍሪቃዊት ሃገር ከዓ ኤርትራ እያ። ቀዳመይቲ መስጊድ ናይ ኣፍሪቃ መስጊድ ኣሰሓፋ ትበሃል። እሳ ከዓ ኣብ ባፅዕ ትርከብ፣ ስጋ ሕጂ ተደኩና ኣላ ማለት እዩ፣ ኣሪጋ። እዚኣ እታ ኤርትራ ክንሳ ግን ነዚ ኩሉ እዚ እንታይ ገብሮ? ደየለ ገብሮ። ነዚ ኩሉ እዚ ኣጥፊእኻ፣ ናይ ክንደይ ሚልዮናት ዓመታት ኣጥፊእኻ፣ ሓድሽ ታሪኽ ሰሪሖም እንታይ ገብሩ መስለኩም? እዚኦም ብመንነትና ድቃሸሹ፣ ንሕና እኮ ተጋሩ ኢና ብሎም። ናይ በዓል ተስፋ መሓሪ ድረኣኹሞ ብኸብዶም ትዕሰቡ። ኣብ ትግራይ ተወሊዶም ተዓብዩ ተጋሩ እዮም ሰብ። ንሕና እኮ ተጋሩ ኢና። ኣብ ደብረ ሲና ደዓብየ ትግራዋይ ወይ ናይ ገንዘብ ትግራይ ተገዚኡ ዝነብር ማለት እዩ። ንሕና ተጋሩ ኢና። ትግራዋይ ክኸውን ሰብ ናይ ድልየት መሰል ኣለዎ። ኣብ ዓለም ዝተፈንፈነ መንነት መንነት ትግራዋይ፣ ዋላ ትግራዋይ መንነት ትግራዋይ ይብለካ። ስለምንታይ እዮም? ንሳቶም ባዕሎም ምልሱ። ዝኾነ ትግራዋይ ኣነ ትግራዋይ ድብል መንነት ናቱ ኣይምልእን። ኣነ ትግራዋይ እየ ይብለካ። ኣነ ትግራዋይ እየ ኣይብልኒ እንተሞተ ትግራዋይ። ኣነ ኤርትራዊ እየ ይብል። ዋላ ብተስፋ ኤርትራዊ እየ እንተልካ ትግራዋይ እንቋሕ ኢለን እየን ዝሓድራ ዓይነቱ። ኩሉ ኣብ ድኸትካ እንተሪኹሞ ኣነ ኤርትራዊ እየ ዝብል ትግራዋይ፣ ኣነ ኤርትራዊ እየ ዝብል ትግራዋይ እምበር ኣነ ትግራዋይ እየ ዝብል ኤርትራዊ ኣደ ኤርትራዊት ወሊዳ ኣይትፈልጥን። ብምንም ተኣምር ኣብ ዕድመ ንእስነተይ ደ ኣይፈልጥና። ካብ ሳብ ዘለኹ ዋላ ኣብ ታሪክ ኣነ ትግራዋይ እየ ዝብል ኤርትራዊ ወሊዳ ኣይትፈልጥን ኤርትራዊት ኣደ። ምኽንያቱ ዝሕብን መንነት ዘለዎ ኤርትራዊ ስለ ዝኾነ፣ መንነትና ብጨጓር ዳንጋ ዝተረከብናዮ፣ ወርቃዊ ደምና ከፊልና፣ ኣዕፅምትና ዘርጊሕና ዝረኸብናዮ መንነት ኩሩዕ መንነት እንደሎ ኣነ ኤርትራዊ እየ እዩ ድብል። ዋላ ወዲ 3 ዓመት ቆልዓ ኣነ ትግራዋይ እየ ድብል ግን ኤርትራዊት ኣደ ወሊዳ ኣይትፈልጥን። ስለዚ ትግራዋይ ሓደ ምእንቲ ገንዘቡ ትግራዋይ እየ እንድሕር ድብል ተረኺቡ ከማን ፅቡቕ፣ እንኳዕ ትግራዋይ ኮንካ በልዎ። ምኽንያቱ እቶም ተጋሩ እዮም ኤርትራውያን እንዳበሉ ንዓና ዘሸግሩና ዘለዉ። ትግራዋይ እየ ትግራዋይ ተኢልካ ግን፣ እወ ትግራዋይ ኢኻ፣ ምንታይ ኣለካ ብዛዕባ ኤርትራ ትዛረብ? ዘዛርብ እኮ ይብልና። ትግራዋይ እየ ትግራዋይ ኢልካ ፅቡቕ፣ ትግራዋይ ኪድ። ትግራዋይ መንነት ድዩ ዋላ ዞባ ድዩ ዋላ ክልዓው ድዩ ዋላ ኣበንጉል ንዕኦም ምልከት ዝግድሰና ጉዳይ ኣይኮነን። ኣነ ኤሪትራዊ እየ እዩ ከፊእና ዘሎ፣ ኣዝዩ ኣሸጊርና ዘሎ። እዚኦም ፅልኡ እምበር እቶም ተጋሩ ተጋሩ ኢና እንተበልኹም ዓዶም ይሓቆም፣ ኣይትፅልእዎም። ኣነ ትግራዋይ ተኢልካ ኪድ፣ ኣነ ኤሪትራዊ እየ እናበልካ ግን ኣብዚ ንብሄራትና ሸሞንተ ብሄር ኣፅኒትካ ሓንቲ ብሄር ዓባይ ትግራይ ምምስራት ትግርኛ ተዛረብቲ ተባሂሉ ከዓ እዚ እቶም ኣነ ትግራዋይ እየ ኢሎም ዝጉስጉሱ ተጋሩ ከዓ እዚኦም ሳዕቤን ዘለዎም ኣባና ማለት እዩ። እዚ ኩሉ ግዜ ቀሊል ይመስል ክዝረብ ከሎ ሶሻል ሚድያ ናይ ገዛ ርእሱ ኣበርክቶ ኣለዎ። ቀልዲ ይኮነን። ንወዲ ሰብ ሓንጎሉ ሓፂብዎ ድሌቱ ድገብር እዩ፣ ድሌቱ ድሰርሕ እዩ። ግን ኩላና ግን ነቂሕና እንተወዲብና እንተፀኒሕና እቲ ዝመረፀ ተመራፂ ይኸውን ኣብ ህይወትና ማለት እዩ። ሕጂ ኩሉ ግዜ ንሕና ክንምህርን ክነስተምህርን ከለና ወይ ክንምሃር ከለና ነቲ ዘሎ ኩነታት ክንምህር ኣለና። ንሕና ምናልባት ዕዱማት ገለ ደምፃና ገለ ትብሉ ህልው ኩነታት ግን ንሕና ክንምሃረሉ ዝግባኣና ወይ ክንዓጥቆ ዝግባኣና ዕጥቀታት ግን ኩሉ ግዜ ክህሉ ኣለዎ። ኣርእስቲ ክነዳሉ ከለና እዚ መደብና መደብ ደቂ ሓደ ልቢ ምስ ህልው ኩነታት እዩ። ህዝብና ክፈልጦ ዝግብኦ፣ ህዝብና ከስተውዕለሉ ዝግብኦ፣ ህዝብና ኩሉ ግዜ ዕጥቅን ስንቅን ክኸውን ዝግብኦ ፍልጠት ክህሉ ኣለዎ። እቲ ፍልጠት ከ እንታይ እዩ? እቶም ንዓና ተመሲሎም ከዳናግሩና ዝፍትኑ ወይ ኣዳናጊሮምና ዝፀንሑ ብኸመይ ንኣልዮም፣ ብኸመይ ከዓ ንከላኸሉ? ስለዚ እዞም ትሽዓተ ብሄር ዘይብላ ኤርትራ ከምቲ ኩሉ ግዜ ድብላ ኣነ ዋላ ስኖም ዘይግምጥላ፣ ዋላ ብእሳተ ጎመራ ዘይትጠፍእ እንታይ ትገብረልና እሞ? 0.51 ትግርኛ ተዛራቢ ኣብቲ ሃገር ክነብር፣ እቶም ካልእ ኣብ ባሕሪ ክኣትውዎ። ብባሕሪ ዘይኮነስ ዋላ ብሰማይ መፂኡ ከማን እሳተ ጎመራ እንተቃፀላስ ሓላል እዩ። ብዘይብኦምስ ኣይትሃሉ ኤርትራ። ንምንታይ? ምኽንያቱ ንሕና ኣሕዋትና ዳእዮም ኣሕዋትና እምበር ጎረቤትና ኣይኮኑን ኣሕዋትና። ጎረቤትና ኣይኮኑን ኣሕዋትና። ኩሉ ግዜ ከም ምስላ ክንጥቀመሉ ኣደ ሓለፍ ኣለዋ። ሓትነ ክንድደይ ትኸውን። ሓትነ ክንድደይ ትኸውን። ዋላ ፈትፊታ ተብልዓ። ሓትነ ክንድደ ክኾና ክእል እየ ትብል ንውላድ የለን። ካብኡ ናብኡ ንኩን ክልቲአን እንቲአን እታ ኣደ እያ እታ ኣደ እምበር እታ ሓትነ ሓትነ እያ፣ ሓብቲ ኣደ እያ። ክንድደ ግን ኣይትኸውን እያ። ዋላ ፈትፊታ ተብልዕኻ፣ ዋላ ከዲና ትዕብኻ፣ ዋላ ገለ ክንድደ ኣይትኸውን እያ። ሓሶት እዩ። ኣሞኻ ክንድዴኻ ኣይትኸውን እያ። ንዚ እውን ሓሶት እዩ። ወይ ክንድቦኻ እውን ኣይከውን እያ ሓወቦኻ። ኣቦኻ ኣቦኻ እዩ። ኩሉ ግዜ ሕጂ እንታይ ኢና? ጎረቤትካ እዩ ደኣ እምበር እቲ ምስቲ ዘሎ ሕብረተሰብ ናትካ እሳቶም ከመይ ገይሮም ምስኦም ክወዳደሩ? ዋላ ቋንቋ እስኪ የዛርበና ንበሎ እስኪ ሕራይ ሓደ ሓደ ትግርኛ ዝዛረቡ ሃለዎ። እሶም ኣሕዋትና ከመይ ገይሮም? ካብቲ ብቲ ድሕረይ ዘሎ እድሪስ ከመይ ገይሩ ኣረጋዊ ንዓይ ሓወይ ክኾነኒ? እቲ ፍልስፍና ዳ ይወግድ። ባጀት ምስላዕ ድቃስ ዝበሃል የለን። ቀደም ዝሰረቕዎ ገንዘብ ኣሎ መሊኡ ዝመሽመሸ ገንዘብ ብገንዘብ ዘይሽየጥ ሰብ እውን የለን። መብዛሕትኡ እዚ ንሪኦ ዘለና ስዲ ዝኾነ ዓለም ኣብ ገንዘብ ጥራሕ ዝኣምን ዓለም እዩ። እዚ ዝረኣናዮ ዶላር መስሓትያ ናብ ሸይጣን ገፁ ዘድህብ እዩ። ኩሉ ግዜ መትከል ዘይብሉ ሰብ ኩሉ ሻዕ ኣብ ምግጋይ ከዓ ድሕር ኣይብል። ኣብ ሃይማኖት ትጋገ፣ ኣብ መትከልካ ዕላማኻ ትጋገ፣ ኣብቲ ጅግንነትካ ታሪክ ፈቲሕኻ ኣብ ምልማንን ኣብ ስቕልካ ቀጠፍጠፍን ትዋፈር። እዚ ዶላር ደምፆ ሳዕቢ እዩ። ስለዚ መትከል ዘይብሉ ሰብ ኩሉ ግዜ መርገፂ ዝበሃል የብሉን፣ ዋላ ኣብ ሃይማኖት እውን ፅኑዕ ኣይኮነን። ስለዚ መሰረታዊ ዕላማታትና መሰረታዊ ፅንዓት እንተዘይብሉ ኮንቶ ነገር እዩ። ፅንዓት ክህሉ ኣለዎ ቅድም። ኣብ ዕላማኻ እንተዘይፀኒዕኻ ዓወት ኣይተመዝግብን ኢኻ። ሽግር ከም ዘሎ እንድሕር ዘይትኣምን ኮንካ የለን ትርጉም ዝበሃል ነገር የለን። ስለዚ ኩሉ ግዜ ነዞም ንብሎም ዘለና ንሕና ኣብ ለንሕድሕድና መታን ክበታትኑና፣ ገለ ብኣውራጃ፣ ገለ ብሃይማኖት፣ ገለ ብቀቢላ፣ ገለ ብዓዲ። ኩሉ ግዜ ሕጂ እንድሕር ሪኢኹሞ ኣብቲ መንእሰይ ካይ ትቐንዲ። መንእሰይ ኣዝዩ፣ ኣዝዩ ውዑይ ዝኾነ ዕድመ ዘለዎ እዩ። ምኽንያቱ ፋየር ኤጅ ክበሃል ከሎስ ሓዊ ዝኾነ ዕድመ እዩ። ናብ ዝኾነ እቶ ኢልካ ይኣቱ፣ ናብ ዝኾነ ተጠወ ኢልካ ይኣቱ። ምኽንያቱ ንእስነት ኣሎ። ስለዚ እቲ ንእስነት ንገዛእ ርእሱ ጎዳኢ ስለ ዝኾነ ሕጂ እቶም ፖለቲከኛታት ሓይልታት ወይ ጸላእትና እንታይ ይገብሩ? ኣብ መንእሰያትና እዮም ቀንዲ ደድህቡ። ኣብ ዓዳዊ፣ ኣብ ኣንነት፣ ኣብ ጸርፊ፣ ኣብ ገለ ኣትዮም ኣብ ደልየ ነገር እትዎም ማለት እዩ። ስለዚ ኩሉ ግዜ እንድሕር ጽንዓት ዘይብልካ ኸዓ ዋላ እቲ መንእሰይ ንገዛእ ርእሱ ኣብ ጌጋ ክኣቱ ኣይሕፍሮን እዩ፣ ወይ ዝኾነ ነገር ኣብ ቀልብ ብልሽውና ክኣቱ እውን ኣይሕፍሮን እዩ፣ ኣብ ገንዘብ ስስዕቲ ክኣቱ እውን ኣይሕፍሮን እዩ። እሱ ስትረፍ ዋላ እቶም ዓበይቲ 20 ዓመት፣ 30 ዓመት ተጋደሉ ስርኢና ኢና። ኣብ ኣዲስ ኣበባ ከይዶም ተቋማጢዖም እግሪ መለስ ሓፂቦም እዮም፣ እግሪ ኣባይ ፀሃይ ሓፂቦም እዮም። ደቂ ሓደ ሓቂ እዩ። ብኡ ዝሓለፉ ኩሎም ንዑ ደይሓፀበ የለን። እንታይ እዩ እዚ ሕጂ? ነቲ እምባገነን ጅግንነት ዝፈጸምካዮ ኣርካን ገድሊ ዝነበርካያስ ንዕኡ ገዲፍካ እግሪ ወያነ ምሕጻብካ እዚ ብህይወትካ ከለኻ ሞት እዩ። ንዓይ ከም ሄኖክ ክሪኦ ከለኹ ሓንቲ ህይወት ከም ዘላትኒ እያ ኣነ ዝፈልጥ። ኣብ መትከለይ እንተዘይጸኒዕኻ ዓወት ከም ዘይመዝግብ ፈልጥ እያ። ኣብ ዝኾነ ይኹን ኣብ መትከል ናተይ ግን ካብ እግሪ ወያነ ዝሓጽብ ኢለኩም እየ። ዋላ ብኽሳደይ ከም ዳዕሽ ክሕረድ ኣለኒ። ናተይ መትከል እዩ እዚ። ስለዚ ኩሉ ግዜ ኣብ መትከልካ ኸዓ እቲ ዕላማታት ናትካ ጽኑዕ ክትከውን ኣለካ። ዋላ ብሃይማኖት እውን ኮ ዝቕይሩ ከምኡ እዮም እኮ። ከኒሻ ጸኒሖም ናብቲ ሓደ፣ ናብቲ ሓደ፣ ናብቲ ሓደ፣ ናብቲ ሓደ ዝዘሩ ኣለዉ። ብፍላይ ኣብዚ ንወርድ ከለና ኣብ በዓል ሱዳን ክርስትያን ጸኒሕካ ምስልምና መታን 40,000 ክትወሃብ ንዐን ከዓ ንሳህራ ትጥቀመለን ገለ መለ እዚ መርገጺ ናትካ እዩ። ጽኑዕ እንተዘይኮንካ ኩሉ ግዜ ኢኹም እዩ። ሕጂ ኣብ ከምዚ ግን ኩሉ ግዜ እንታይ ክንገብር ኣለና? ሰብ ክበሃል እንድሕር ኮይኑ ሙሉእ ሰብ ኣብ ዕላምኡ ጽኑዕ ክኸውን ኣለዎ። ብገንዘብ ክጋገ የብሉን። ኣብ ገንዘብ ክኣምን የብሉን። ኣብ ገንዘብ ዝኣምን ሰብ ውዒሉ ሓዲሩ ኣብ መጨረሻ ኣማውትኡ ኣማውታ ከልቢ። ገንዘብ ሓደ ባዕለገ ዝኾነ ነገር እዩ። ገንዘብ እንድሕር ዝኣምን ኮይኑ ንታሪኹ ክዕቅብ ኣይክእልንን፣ ንታሪኹ ኣብ ክብሪ ከብፅሖ ኣይክእልንን፣ ብታሪኹም ክፅዋዕ ኣይነብርን። ኣብ ገንዘብ እንድሕር ኣትዩ ጉቦ ልምድ፣ ስስዕቲ መፅእ፣ ኣብ ገለ ምስራቅ ኣቱ፣ ኣብ ገለ ነቲ ኩሉ ዝሰርሖ ታሪክ ሕጂ እንታይ ግብሮ? ከም ናይ ከልቢ ግብሮ። ከልቢ ዋላ ሞይቱስ ከም ናይ ከልቢ። እዚ ኩሉ ጅግና እኮ 30 ዓመት ተጋዲሉ፣ 40 ዓመት ተጋዲሉ፣ ነዚ ኩሉ እዚ ግና ምንታይ እዩ? ኣብ ገንዘብ ስርቅን ስስዕትን እንድሕር ኮይኑ ፋሕ ኣብሎ። ስለዚ ሕጂ እቲ መትከል ዝበሃል ወይ ጽንዓት ዝበሃል ሕጂ እንታይ ክኸውን ኣለዎ? ኣብቲ ኒሕ ኣነ ኤርትራዊ እየ ትብል። ኣብ ኤርትራዊ እንድሕር ኣሚንካ ክልተ ግዜ ሰለስተ ግዜ ትጋገን ኢኻ። ሓንቲ ግዜ ተጋጊኻ ህይወትካ ትመርሕ፣ ስድራኻ ተዕቢ። ካብኡ ሓለፈ ሓለፈ ግን ኣብ ካልእ ፖለቲካ ሓሸዊ ኣቲኻ ነቲ ዝተጋደልካሉ መሊሽካ ናይ ሸፋቲ እዩ ትብሎ፣ መሊሽካ ናይ ሰረቕቲ እዩ ትብሎ፣ መሊሽካ ናይ ቀተልቲ እዩ ትብሎ። ከምዚ ንሪኦም ዘለና በዓል መስፍን ሓጎስ ዝዛረብዎ ዘሎ ማለት እዩ። ደይከውን ሕንቅል ሕንቅል ይተን። ሕጂ እዚ እንታይ እዩ? ክልተ ሞት እዩ። እዚኦም ክሞቱ ከለዉ ኣረጊት ከልቢ ንዓቲራ ከልብና ክሞት ከሎ ሓይሽ ክብሪ ዝበሃል የብሎም። ሰሪሖም ዶ? እወ። ጀጋኑ ዶ ነይሮም? እወ። ንጅግንነቶም ስለ ዘይጸንዕሉ ግን ኮንቶ እዩ። ሰብ ካብ ዓዱ ነቲ ዝነበረ ርሱን ኩነታት ምጽዋር ስኢንዎ ክወጽእ ክእል ኢልዎ ስብሓት ኤፍሬም። ሓቁ እዩ። መመኽኔታ ይጠቐሙ። እዞም መመኽኔታ ዝጥቀሙ ዘለዉ ኩሎም ከዓ ከምዚ ናይ ከልቢ ትሞት ናቶም ክብሪ ዝበሃል የብሎም። ዋላ እቲ ጎረቤቶም ኣይ ኣይብለሎም። ቻው ከም ናይ ገበል ትጉሕፎ ዝዝክሮም ከማን የለን። ሕጂ ኩሉ ግዜ ኣብቲ መትከልና ጽኑዓት ክንከውን ግዴታ እኳ እንተኾነ ግን ከይንጸንዕ ዝገብሩና ነገራት ከዓ ብገንዘብ ተመሲሎም ንብሄራትና ምቁሻሽ ኣሎ፣ ንሃይማኖትና ምቁሻሽ ኣሎ። እዚ ኸማን ብመንነትና ዝኣትዉ ሽርሕን ጉርሕን ንዓና ተመሲሎም ሕጂ ተጋሩ ውሽጥና ኣትዉ ንኣስላም ጸርፉ ማለት እዩ። ንኣስላም እንታይ ኣለዎ? ንሕና ትግርኛ እንዲና፣ ኣሕዋት እንዲና፣ ከምዚ እንዲና፣ ከምዚ እንዲና። ስቕ ኢሎም እዮም ከም በዓል ሄኖኮ ንመንነት ኤርትራ ሲ መንነት ድመስሎም ኣሎ እብሉኻ ተጋሩ እዮም፣ ብመንነትና ዝወስዱ እኮ እዮም። እንታይ ደኣ ሓንቲ ደሴት ናይ ግሪክ እያ ብሉኻ ሸዋ። እዚ ፍልስፍና ናይ ትግራይ። ብመንነትና ግን ወረቐት በልዕሉ ኣሎ። ብመንነትና ግን ንዛረብ ኣሎ። ስለዚ ኩሉ ግዜ እቲ ሽርሕታት ጸላእትና ኣብ መንነትና ዘለዎ ጽልዋ ኣዝዩ ሓደገኛ እዩ። ነዚ ግን እንታይ ክንገብር ኣለና? ብሓያል ጽንዓት ክንጸንዕ ኣለና። ነቲ ጽንዓት ጥራሕ ዘይኮነ ኸዓ ርቀት ዘለዎ ጽንዓት። ኩሉ ጸላኢኻ ክመጽእ ከሎ ጸለሎ ክለኸየካ ምዃኑ፣ ንዓኻ ተመሲሉ እምበር ንኻልእ ተመሲሉ ከም ዘይኣቱ፣ ኣብቲ መንነትና ደምፅዮ ሳዕቤንካ ብኩሉ ብብሄራትና ኹን ብሃይማኖትና ኹን ሕድሕድ ንሕና ብገዞሞ ከም ንተሓራረድ ከምዞም ናይ የመን ብሎ የመን፣ ሊብያ፣ ሲርያ ኣደን ኣቦን ዝወለደቶም እዮም ብሴፍ ተሓራረዱ ዘለዉ። ካብኡ ዝኸፍእ ኣሎ። ኣብኦም ዘሎ ድንቁርና ኮፍ ኣቢልካስ እንታይ ቃትለኩም ተትብሎም ዋላ ሓንቲ የለን። ንሕና ሸዓ ኢና፣ ንሕና ሱና ኢና። ሸዓ እንታይ እዩ? ሱና እንታይ እዩ? ኩሉ ኣላህ የኽብር። ኣላህ ኣበይ ኣሎ? ኣብ ሰማይ። ዝረኣየ ሰብ ኣሎ? የለን። እንታይ ደኣ ትቃተሉ እንድዒ? ዝምልሾ የለን። ሓንጎሎም ግን ሓፂቦም ሓፂቦም ነቲ ሓደ የኽብርዎ፣ ነቲ ሓደ ሕስርዎ። ኣብ ምሕሳርን ምኽባርን ዘሎ ከዓ ውድድር እንታይ መፅእ? ብክሳትካ ምትሕራድ መፅእ። እዚ ካበይ ይብገስ? ካብ ሓያል ስነ ኣእምሮኣዊ ኣቋውማ ዘይምህላው እዩ። ሓያል ስነ ኣእምሮኣዊ ኣቋውማ እንተለዎ ሕብረተሰብ ነንሕድሕዱ ይከባበር እምበር ኣይቃተልን። ንመንነቱ የኽብር እምበር ንመንነቱ ኣይሕስርን። መንነትካ ገዲፍካ ናይ ጎረቤት መንነትካ ኣይትሰግድን ኢኻ። ስለዚ ኩሎም እቶም ንዓና ተመሲሎም መንነትና ሒዞም ዘለዉ ኣብ ልዕሌና ዘውርድዎ ዘለዉ ፅልዋ፣ ኣነ እኮ ትግራዋይ እየ፣ ኣነ እኮ ትግራዋይ እየ፣ ኣነ እኮ ትግራዋይ፣ ትግራዋይ ዝብል ወሸለ ተተረኺቡ፣ ወል ኤርትራዊ እንዳበሉ ጥራይ የሳቑዩና ኣለዉ። ትግራዋይ እየ ዝብል እንድሕር ሰሚዕኩም፣ እወ ትግራዋይ ኢኻ በሉ። እንታይ ፀገም ኣሎ? ትግራዋይ፣ ትግራዋይ፣ እወ ትግራዋይ። ናይ ኤርትራ ሰሜን ትግርኛ ዝበሃል ግን ከምኡ ዝበሃል ነገር የለን። ትግራዋይ እዩ። ንዓና ኤርትራዊ ክኸውን ተደልዩ፣ ምናልባት ከምዚ ንሪኦ ዘለና፣ እወ፣ ንኩሉ ተኾነ ትግራዋይ 1 ሚልዮን ዶ ገንዘብ ሓገዝ ሕሸካ መንነት ኤርትራዊ ተትብሎ ትግራዋይ ኩሉ ኤርትራዊ ብለካ። እታ ሚልዮን ንገድፋ። ምኽንያቱ ተፈንፍኖም እያ እታ ትግራይ ትበሃል። እታ ትግራዋይ ትበሃል ተፈንፍኖም እያ። ዝኾነ እንድሕር ሪኢኹም ኣነ ኤርትራዊ የብል። ወላ ትግራዋይ እናፈለጥካዮ በቲኣ ጥው ኢልካ ካልእ ሓደ ትሓቶ፣ ኣበይ ዓድኻ፣ ኣበይ ኢኻ? ኤርትራዊ የብሎ። እታ ዝገርመኩም፣ ዋላ ኣብ ኤርትራ ከለና፣ ዋላ ትጓሰኻ ኣነ ትግራዋይ እየ፣ መንነተይ ትግራዋይ ወይ ዓደይ ትግራይ እዩ፣ ከምዚ እየ ኣይብልን። ዋላ ትጓሰኻ 30 ዓመት ደዕበኻዮ ኤርትራዊ እየ፣ በታ ደለኻያ ሓበላ ተኾይኑ ሓበላ፣ ሊባን ተኾይኑ ሊባን፣ ሕምብርቲ ተኾይኑ ሕምብርቲ ይብለካ። ኣግህድ ኣቢሉ። ዋላ እዚአን ሕጂ ናብታ ናይ ደኹርዕ ድብለኩም ኩሉ ግዜ ሕጂ ኣብ ከምዚ ዓይነት እንታይ ዝበሃል ኣሎ፣ እቲ ጉድኣት ኣለዎ ማለት እዩ። ምናልባት ሕጂ ጭዋ ዝኾነ ባህሊ ኣለና። ጭዋ ዝኾነ ባህሊ ብፍላይ ሕጂ ኣብ ደቂ ኣንስትዮ እንተሪኢኹሞ ማለት እዩ። ኣብ በዓል ስዑዲ ዓረብ ዝፍፀም ገበናት ብደቂ ኣንስትዮ ናይ ትግራይ፣ ብደቂ ኣንስትዮ ናይ ትግራይ ኤሪትራውያን ሓበሽ ተባሂሉ፣ ኤሪትራውያን ገይሮሞ። ኤሪትራዊቲ ጓል ኣንስተይቲ ሚልዮን ክበኪልካ ኣብ ጌጋ ትኣቱ የለን። ጭዋ ዝኾነ ባህሊ ኣለና ንባልኩም ኣብዚ ኮፍ ኢለን ዘሎ ኣሕዋትና። 30 ዓመት፣ 40 ዓመት ገብራ የለን፣ ዝፈልጦ ነገር የለን። ነተን ዝረኸበአን ደሞዘን ናብ ስድረን ምሕዋል ጥራይ ዝፈልጣ። እዚ እቲ ናይ ኤርትራዊ ጭዋ ዝኾነ ባህሊ። እንታይ ገብራ ግን እሰን? ኣብ ጽርግያ ሓድራ፣ ኣብ ጽርግያ ውዕላ። እንታወይቲ ኢኻ ተልክያ ግን ኣነ ኤርትራዊት እየ ትብልካ። እቲ ክፍኣት ግብሪ ናቶም ራእይዎ። እዚኣ ኤርትራዊት እያ ኢሎም ገለ ቪድዮ ገይሮም ሕማቕ ነገር ኤርትራዊት ኢሎም ጽሑፍላ። እዚ ሕጂ እንታይ እዩ? ንገዛ ርእሱ ነቲ ጭዋ ባህሊ ናትና እሳቶም ክብልልዎ ደልዩ ነቲ ጭዋ ባህሊ ብስም ናትና ዘየድሊ ነገር ስእሊ ወሲድካ፣ እንድሕር ሪኢኹሞ ካብዚ ስእሊ ናይ ሓንቲ ዋዕሮ ሓብተይ ኣብዚ ተላ ኣበባ ትኹን ዋላ ደሊና ንበለን ዋላ ፀገ ነዚ ስእሊ ናተን ወሲደን ትግራወይቲ ጓል ትግራይ ዓባይ ኢሎም ሕጂ ኣብቲ ናቶም ዌብሳይት እቶም ትግራወይቲ ጓል ትግራይ ፅብቕቲ ተኾይና ትግራወይቲ እያ። ትግራወይቲ ነቲ ጭዋ ባህሊ ናትና፣ ነቲ ጭዋ መልክዕ ናትና ከማን ንሳቶም ሰርቆ። ኩሉ ቅርስታት ናይ ትግራይ እንተሪኢኹሞ ናይ ተጋደልቲ ህዝባዊ ግንባር መሊኡ ኣሎ። ኩሉ ቅርሲ ናይ ትግራይ ኣብ ምስራቅ ኣነ ኣይሰርቕን እየ ዝብል ትግራዋይ የለን። ጎቦ ከይተረፈ እዮም ዝሰርቁ። ጎቦ ብክንዲ ገለ ጎቦ፣ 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 ዓቢ ጎቦ። ከም ትግራዋይ ሰራቂ ኣሎ እንተኢልኩምኒ፣ ኣብ መንነት ሰርቕ፣ ኣብ ገንዘብ ሰርቕ፣ ሄሊኮፕተራት ትሰርቕ፣ ታንክታት ትሰርቕ፣ ቶዮታ ትሰርቕ፣ ጎቦ ሰርቕ፣ ጎቦ፣ እቲ ዓቢ ጎቦ፣ ጎቦ ከይተረፈ ሰርቕ። ንመን እዩ ዝሰርቆ ዘሎ? ነቲ ጎቦ ጥራሕ ግን ከይመስለኩም፣ ሓንጎል ህዝቢ ከላ ይሰርቕ ኣሎ። ኩሉ ሓንጎል ህዝቢ ተሰሪቑ። ትግራዋይ እኮ ኣየውፍር ኣየእቱን እዩ ብሓንጎል። ማይ ክበካ ክእል እየ ትግራዋይ ተለኻ ኣብዚ። ኣየውፍር ኣየእቱ ብሰንኪ መን? ብሰንኪ ገዛእቲ ናይ ኢትዮጵያ። ካብ ሃይለ ስላሴ ጀሚርካ ስጋዕ መለስ ዜናዊ ስጋዕ እዚ ሕጂ ዘሎ ደብረጽዮን። ብሰንኪ መራሕቲ ናይ ኢትዮጵያ ትግራዋይ ኣብቲ ዝተሓተ ሕብረተሰብ ተሰሪዑ ይርከብ። ካብ ኣምሓራይ ዝተሓተ፣ ካብ ኦሮሞ ዝተሓተ፣ ዝተሓተ ህይወት ዝሕልፍ፣ ዝተሓተ ኣተሓሳስባ ዘለዎ ትግራዋይ። ርእሰ ተኣማማነት ዘይብሉ፣ ኮንፊደንስ ዘይብሉ ትግራዋይ እዩ። ዛትስ ዋይ ከኣ እዩ ነቲ መንነት ጸሊኡ ኤርትራዊ ድብል። ኤርትራዊ እየ፣ ኤርትራዊ እየ፣ ኤርትራዊ እየ ድብል። ቋንቋኦም ከም ደጥፉ ትፈልጡ ዶ? ነታ ትግርኛ ድብሉ ኣጥፊኦማ እኮ እዮም። ምኽንያቱ ኣይተውፍር ኣይትእቱ ልግብጋብ እያ። ገዲፎም ኣምሓርኛ እዮም ዛረቡ። ኣምሓርኛ ኦፊሻል ላንጉጅ ናቶም የለን። ትግራዋይ ተሓቶ ሙት ተበለ ነታ ትግርኛ ናቱ ይዛረበላ። ኣይዛረበላን። ምኽንያቱ ኣይተውፍር ኣይትእቱ እያ ፈልጣ። ከምኣ ኣነ ተጋሩ እየ፣ ኣነ ናይ ትግራይ ሓላፍነት እየ ድብለካ ሓሳዊ ቀጣፊ ይብልዎ። ናይ ውልቁ ሓላፍነት እምበር ናይ ህዝቢ ትግራይ ሓላፍነት ዘሎ ሓላፊ የለን። ኣነ ትግራዋይ ክበካ ክእል እየ ማይክ። ትግራዋይ ነታ ዝዛረበላ መንነት እውን ዘጥፍአ እዩ። ነታ ቋንቋ ዝዛረበላ ቋንቋ ዘጥፍአ ስርዓት ትግራይ እዩ። ምኽንያቱ ድሕፍር ህዝቢ እንድሕር ኣሎ ንመንነቱን ወይታ ነታ ደዓበየላ ዓዲ ድጸልእ ትግራዋይ ቋንቋ ጸልእ ነታ ትግራይ ትብል ጸልኣ። ከመይ ጌርካ ተትብሉ ንኸይድ ትግራይ ከይድኩም ሕጂ ትግርኛ ዝዛረብ የለን የለን። ኩሎም ኢንተርቪው ክገብሩ ከለዉ ራእዮም ብኣምሓርኛ እዮም ዝዛረቡ። የለን እታ ትግርኛ ቅልቅል ኣይብልዋን እዩ። ምኽንያቱ ልግብጋብ እያ ይጸልዋ ኸዮም ትግራዋይ ክኸውን ኣይደልን። ከምቲ ንሳቶም ዝብሎ እቶም ኣምሓርኛ ዋላ BMW ማኪና ሂብካዮም ዋላ እታ ዝበለጠት ፌራሪ ሂብካዮም ትግራዋይ ትግራዋይ ክዝውር ከሎ ፍሉጥ እዩ። ከምዚኣ ኢሉ ተጨቢጡ እዩ ዝዝውር ዝብሉኻ እቶም ኣምሓሩ ባዕሎም እዮም ዝቆጻጽሉ። ምኽንያቱ እቲ ትግራዋይ ዝበሃል ንገዛ ርእሱ ነቲ ቋንቋ ዝዛረበሉ ናይ ኣዴታት እውን ደምሲስዎ እዩ። ደምሲስዎ ክድምሰስ እውን ኣለዎ ኢሎም። ምኽንያቱ ዝሕፍር እዩ፣ ዋላ እቲ ዘረባ ድሕፍር እዩ። ስለ ዝሕፍሮም ከዓ ሕጂ እንታይ ገብሩ ኣጥፊኦሞ። ሕጂ ንዓና ግን ኣብዚ ውሽጢ ናትና ነዚ ዘኹርዕ ባህልና፣ ቋንቋና፣ ዋላ ሃይማኖትና ኹን ታሪኽና፣ ባህልና፣ ባህርና ኩሉ ንዓና ንምድምሳስ ግን እቲ ሽርሕታት ናይ ጸላኢ ኣብ መንነትና ዘለዎ ጽልዎ ኣዝዩ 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 ሓደገኛ እዩ። ክንጥንቀቐሉ ግን ይግባኣና። ሓፋሽ እንቃሕ ወደብ ትርጉሙ ክንፈልጦ ኣለና። ኣነ ምናልባት ኩሉ ግዜ ቅድሚ ሕጂ እውን ዝዛረበኩም እየ፣ ነዊሕ ግዜ እየ ዝዛረብ። ኩሉ ግዜ ሰብ ክመሃር እንድሕር ደልዩ ኣብ ዩቲዩብ ኣሎ። ብፍላይ ኣነ ናይ ፖለቲካ ክመሃር እየ ተልካ ናይ ክቡር ናይቲ ዝኸበረ ክቡር ጀነራል ስብሓት ኤፍሬም ኣለኩም ክትመሃሩ እንድሕር ደሊኹም። ሓንቲ ቪድዮ ሓንቲ 100 መፅሓፍ እያ፣ 100 ገፅ ዘለዋ መፅሓፍ ኣለዋ። ሓንቲ ቪድዮ ርእሲ እንተለካ ብሓፂር ንኩላ ኣብ ርእስኻ ትእትዋ ኢኻ። ከምዚኦም መራሕቲ ምህላውና ከዓ ንሕና ሕቡናት ኢና። ጸላም ዓይንኻ ክትነቁር ድሕሸካ እዚኦም ክነቁሩኻ እንተልካ ጸላም ዓይንኻ ትነቁር እንታይ ገደሰካ? እስኻ በይንኻ ኢኻ ትነቁር ዘለኻ። ሃገር ክትህሉ እንድሕር ኮይና ግን ከምዚኦም ክህሉ ኣለዎ። ኣብኡ ንርአ፣ ኣብኡ ከዓ ንምሃር። ክንምሃር እንተደሊና ኩሉ ግዜ ንዓድና ክንፈልጣ እንተደሊና እንታይ ይሕሊፍና፣ እንታይ እዮም ዝመስሉ መራሕትና፣ እንታይ ይመስል ታሪኽና፣ ኣብኡ ከዓ ክንውከስ ክንክእል ኣለና። ኣብኡ እንድሕር ተወኪስና መበገሲ ስለ ዝኾነና ሕጂ ደቂ መን ኢና ከዓ ንፈልጥ ማለት እዩ። ዘኹርዕ መንነት ከም ዘለና፣ መንነትና ብጨጓር ዳንጋ እምበር ብቆጠርጠር ከም ዘይመፀ ንፈልጥ። ኣብኡ ንመንነትና ክቡር ዋጋ ከም ዝተኸፍሎ ንፈልጥ። መንነትና ኣብ ዓለም እቲ ዝኸበረ ምዃኑ ክቡር ዝገብሮ ከዓ ክቡራት ስለ ዝተኸፍሉ እዩ። ታሪኽና ከምኡ እዩ። ታሪኽና ከዓ ሕጉብ ዝልሕ ደይብል እዩ። ብትብዓትን ብጅግንነትን ተጫፋሊእካ ድመፅእ ናፅነት እዩ። ውድብ ሕብራት ዝሃበትና ባንዴራ የለ፣ ውድብ ሕብራት ሃገራት ዝሃበትና ናፅነት የብልና ሕና። ከም ኣብዚ ሃገር ከም ኤርትራውያን ክንከውን ኣብዚ ዓለም ብጨጓር ዳንጋና እዩ። እዚ ባንዴራ ዝሪኦ ኣለኹም፣ እዚ ደም ዝኸፊልና ኢና ኤርትራውያን ኮይንና። እዚ ታሪኽና እዩ። ስለዚ ኣብ ዩቱብ ከዓ ምውካስ ናይቶም መምሃራን ኣለና እንዲ ኣብኡ ውክስ በሉ። ሓንቲ ቪድዮ ርኢ ተቢልኩም ድሕር 10 ደቂቕ ሓንቲ ዓባይ መፅሓፍ 100 ገፅ ዘለዋ ንዓየ ከም ናተይ መበገሲ ታሪኽ ኣነ ናተይ ካብኡ እየ ድብገስ፣ ኣብኡ እየ ድምሃር ኣነ። መበገሲ ናትና ካብኡ እዩ። ከምኡ ናትካ ኣክቲቭነት ክህልወካ ክእል እዩ፣ ናትካ ተበግሶ ክህልወካ ክእል እዩ። ግን ምስትውዓል እንተለና ኩሉ ግዜ እንታይ ይመስል ታሪኽና ክንፈልጥ ኣለና። መንነትና ንምንታይ ኩሉ ሰብ ሃርፎ? ሓያል ዝኾነ መንነት እዩ፣ ብጅግንነት ዝመፀ መንነት እዩ። ቋንቋና ከም ዝረኣኹሞ ሓሪፍ ዝኾነ ቋንቋ እዩ። ዓረብ ተተዛረብና ስኽፍ ኣይብለናን። ፋሲሕ ዓረብ ንዛረብ፣ ፋሲሕ ብሌን ንዛረብ፣ ፋሲሕ ትግረ፣ ኩናማ፣ ናራ ኩሉ ንዓና ኩርዓት እዩ፣ ሓበን እዩ። ትግራዋይ ግን ነታ ናቱ ከማን ገዲፋ ሰብ ኣዲስ ኣበባ ከይዱ ሸይጥዋ። ትግራዋይ ዝዛረብ ኣለኩም ዲ ሕጂ? የለን እኮ። ልግብጋብ እያ እታ ልግብጋብ፣ እታ ልግብጋብ ከዓ ሓፊራቶም። ብፍላይ ቁሩብ ገንዘብ ዝሓዘ ትግራዋይ ተኮይኑ ኣምሓርኛ ተዘይኮይኑ ኣነ ትግራዋይ ኣይብለካን እዩ ሙት። ኣነ ካብ መቐለ ኣብ ሃቦ ክስም እየ ይብልኒ። ኣይብልኒ እየ ኢልካ ግን ማይክ ክበካ ክእል እየ፣ ምጭብጡ ከቕርበልካ ክእል እየ፣ ትግራዋይ ክትሕዝ ትኽእል ኢኻ፣ ማይክ ክትሕዝ ትኽእል ኢኻ። ስለዚ ኩሉ ግዜ እዚ ሽርሕታት እዚ ኣብ መንነትና ዘምፅኦ ፅልዋ ኣዝዩ ኣዝዩ ኣሰካፊ ስለ ዝኾነ እንታይ ንግበር ንዝብል ሕቶ ግን ሓፂር እዩ ትመልሶ። ሓፋሽ እንቃሕ ወደብ ብዕልኻ ክንዓየሉ ኣለና። ብፍላይ ኣብ ገበናት ተዋፊሮም ዝርከቡ ኢትዮጵያውያን እንድሕር ኮይኖም መንነትና ሒዞም ነዚ ናይ ምምንጣል ተኽእሎ ነፍሲ ወከፍ ኤርትራዊ ደው ክብል ኣሎ። ገበን ተፈፂሙ ኤርትራዊ መን እዩ እዚ ገበን ተፈፂሙ? ብፍላይ ኣብ ሕጊ ትነጥፉ ዘለኹም ኤርትራ መን እዩ ፈፂሞ? እዚ መን እዩ? ኤርትራዊ? እወ። ኣበይ ዓዱ? ብጭብጢ ከምፅእ ኣሎ። ኣይኮነን እውን፣ እዚ ግን ናትና ኣይኮነን። እዚ ናትና ኣይኮነን። ብህርፋን መንነትና ጥራሕ እዩ ደንባሃቁ ዘሎ እምበር ናትና ኣይኮነን እዚ። ንሕና ኸ ከምዚ ዓይነት ኣፀያፊ ነገር ኣይንገብር ኢና። ስለዚ ብያ ኣብ ከምዚ ኸ ናይ ነብሲ ወከፍ ኤርትራዊ ክኸውን ኣሎ። ከይንፅላእ ገለ መለ ኢልኩም ትፈርሑ ኣለኹም ብዙሓት። ሰብ ፀሊኡ ፈትዩ ኣብዛ ፀጉረይ ሓንቲ ሽበት ክውስኸለይ ይክእል ኢና። እዛ ፀላም ፀጉረይ ኢኹም ሓንቲ ሽበት ስንተ ተውቅል ነርካ ከውቅለልካ እያ ተትብል ሰብ ከውቅለለይ ይክእል ኢና። ፈትዩ ኣይፈትዩ እስኻ ክትፍቶን ክትፅላእን ግን ሓደ ነገር ኣሎ። ባህርኻ እዩ ዘፍትወካ። ኣብ ዕላማኻ እንድሕር ዘይፀንዕ ወስላት ኢኻ። ደኣረገ ከልቢ ኮንካ ኢኻ ትጓሓፍ ዕላማ እንተዘይብልካ። ኣብ ዕላምኡ ዝጸንዕ ሰብ ግን ኩሉ ግዜ ሰብ እዩ። ኣነ ንህዝቢ ኤርትራ ከምዚኣ እንድሕር ዝፈትዎ ኮይነ፣ ከምዚኣ እንድሕር ዝኣምነሉ ኮይነ፣ ኣነ ሕቡን እየ። ንዓይ ክቕይረኒ ዝኽእል እዚ ሓደ ኣምሓራይ፣ እዚ ሓደ ኦሮሞ ንዕኡ ክብል ነቲ በቲ ሓደ ክጽጋዕ በቲ ሓደ ኣይተርፈን፣ ዘይተርፈኒ እኮ እዩ። ፈትዩ ኣይፈትዩ ዝገብረኒ ነገር የብሉ። ኣነ ክኸውን እንተኾይነ ግን ኣብ ክብሪ መንነተይን ህዝበይን ሃገረይን ዘለኒ መርገጺ ሓንትን ዘይትቕየር ክትከውን ኣለዋ። ካብ ብሽመይ ዝጽዋዕ በታ መርገጺ ናተይ ክጽዋዕ ኣለኒ። ኣነ ሄኖክ፣ ሄኖክ ካብ ዝብሉ ኣነ መትከል ናተይ ጽኑዕ ክኸውን ኣለዎ። ኣብ መትከለይ እንተ ዘይጸኒዐ ዋላ ንምንባረይ እውን ትርጉም ዘለዎ ነገር ኣይኮነን። መትከል ሓበን እዩ። መትከል ኩርዓት እዩ። መትከል ጽድቂ እዩ። ህይወት እዩ ንዓይ። ናይ ነፍሲ ወከፍ ምዃኑ ከዓ ፈልጥ እዩ። ኣብ መትከልና እንተጸኒዕና እቲ ካልእ ከይጸልኣኒ፣ ወዲ ከይጸልኣኒ፣ ጸሊኡ ኣይጸሊኡ ዝምልኣልካ የብሉ። ጫማ ይገዝኣልካ፣ ክዳን ኣይገዝኣልካ፣ ዋላ ካምሻ ይገዝኣልካ። ተለዎ ስድርኡ ኢለ። ከምስሓካ ክድረካ ትረፍካ። ኣብ መትከልና ጸኒዕና ከዓ ንመንነትና ክንማጎተሉ ክንክእል ኣለና። ትፈልጦ ነገር ተለካ ሓዞ። እንታይ ዳኻ ሕማቕ ነገር ተዛሪብካ ከም ዝሪኦ ንዓ ውጥጥ ኣቢልካ ረክቦ። እዚ መንነት እዚ ደይናቱ ከዓ ንገዛእ ርእሱ ንዑ ከዓ የስጎ እዩ። ምናልባት ኣብ ሕጊ ወሲድናዮም ኣይሰምዑናን ገለ መለ ገለ መለ። ፍርሃት እግዚኣብሔር ፈሪሕካ ተዘይኮንካ ብኻልኦት መንጢሎም ሽዑ የትርፍዋ እታ ወረቐት ኣብኣ። ምኽንያቱ መንነት የድልዮም እዩ። ወዲ መን ዓዲ? ምድንጋር ከዓ በቲ ዘዳናገሩኻ ብሕጊ ሕተት። ስለዚ ኩላህና ኣብ ዘለናዮ ዓዲ ንሕና በዚ መንነትና ዝፃወቱ፣ በዚ መንነትና ዝጣልዑ ሰባት ድሌትና ክንገብሮ ምሉእ መሰልን ሓላፍነትን ኣለና። ግን ተበግሶ ክህሉ ኣለዎ። ተበግሶ ክህሉ ኣለዎ። ናይቲ ገንዘብ ምብላዕ፣ ናይቲ ወረቐት ምሓዝ ገለ ኣይኮነን። እቲ ቀንዲ ሽርሕታት ጥቀምሉ ዘለዉ ግን ኣብ ውሽጥና ኣትዮም ንታሪኽና ምብላል፣ ነቲ ጭዋ ዝኾነ ባህልና ምብላል፣ ጭዋ ዝኾነ ታሪኽና ምብላል፣ ነዚ ኩሉ ክንብሎ ጸኒሕና፣ ንመንግስትና ምቁሻሽ፣ ነታ ሃገር ደየለን ደየለን ኣዚኻ ደየለ ክፉእ ነገር ኣነዋሪ ምዝራብ፣ እዝን ገዛ እዚ እቲ ሳዕቤን ናትና ወረቐት ወሲዶምሲ ኤርትራውያን ተመሲሎም ከዓ ከምኡ። ኣነ ኣብዚ ዘለኽዎ ልዕሊ 50 ገባር ኣሎ። ኣነ ኣብዚ ዘለኽዎ ዓዲ ልዕሊ 50 ገባር ኣሎ ተጋሩ ብስም ኤርትራ ወረቐት ዝወሰዱ። ናይ መን እጃም፣ ናይ መን ሓላፍነት? ናይ ነፍሲ ወከፍ ኤርትራዊ እዩ። ሰላማዊ ሰልፊ ገብሩ ኸዱ፣ ኣብቲ ሓደ ኸዱ፣ ኣብቲ ሓደ ኸዱ፣ ኣብቲ ሓደ ብውሽጢ ወሃቢ ደገፍ ዝበሃል ኣሎ፣ ጎስጒሶም ነቲ ሓደ ገብሩ። ንስኻ ኸ ህግደፍ ዲኻ? ንስኻ ኸ ሻዕብያ ዲኻ? ነንሕድ ይሕድ እዮም። ኩሉ ዝሓዝዎ ሃብቶም ንብረቶም ከዓ መቐለ ኣሎ። ኩሉ መቐለ ሰፊሮም፣ ኩሎም መቐለ፣ ዓድዋ፣ ኣኽሱም። ነታ ወረቐት ወሲዶም ኣብ ሸነዕ እዮም። ንኤርትራ ከዓ በዚ ከጸልምዎ ሓድሩ። ወረቐቶም ወሲዶም ገንዘቦም ሒዞም ንትግራይ ይኸዱ። ምኽንያቱ ናይ ፖለቲካ ጸገም የብልናን፣ ፖለቲካ ጸገም ኣለና እንድሕር ናይ ፖለቲካ ጸገም ንዓዶም እዩ ደይኺዶም። ኣበይ እዩ? ኤርትራ እዩ ናይ ፖለቲካ ጸገም። ንዓዶም እንታይ ደኺዳሉ? እንታይ ዓዶም ኮይኑ? ናበይ ዳ? ትኺልካ ንመቐለ ኢኻ ነኽሱምካ ምኻድ። ብስም ኤርትራዊ እቲ ዝኸድዎ ኣብኡ ምስ ከዱ እንኳን ብኤርትራዊ ወሲደ ድሌተይ ክሰርሐኩም ይኽእል እየ ተባሂሎም ተዓሲቦም ዝመፁ ኣለዉ። እዚ ኣብ ቅትለት ደቂ ሰባት ዝዋፈሩ ኣለዉ። ገለ ኣቕሽሽቲ ዶ መዛምራን ተመሲሎም፣ ገለ ኣብ ኤርትራውያን ኣብ ዘይተደልየ ሕማቕ ነገር ተዋፊሮም ክንደይ ኣለና ዝሓዝናዮ ዶኩሜንት። ቀሺ ትግራዋይ፣ ዲያቆን ትግራዋይ፣ መዛምራን ትግራዋይ ተኣምኑ ኣብ ገዛኹም ዝእትዉ ኣለዉ። ኣብቲ ገዝኦም ዝገብርዎ እከይ ተግባር ግን ኣየርእየና። እዚ ብሰነድ ተታሕዘ። ንዕኦም ግን የቀባጥርሎም። መለስ እኮ እዩ ናጽነት ሂብና ዝብሉ ኤርትራውያን ኣለዉ ቅድመይ። መለስ እኮ እዩ መለስ ፈሪምልና። እዚኦም ኤርትራውያን ካብ ክኾኑ ሓፍ ኣቢልካ ንኢትዮጵያ ክሰዶም ይቐልል። ከምዚ ዓይነት ጓሓፍ ወዲ ጓሓፍ ካብ ተጥርየልካ ኤርትራ ትጉሕፎም። ትሓዝን ግን ትበኪ። ኤርትራውያን ምዃኑ እንዳፈልጥካ መለስ እኮ እዩ ናጽነት ሂቦ፣ መለስ ተዘይፍርመልና እኮ፣ መለስ እኮ ዓቢ ታሪክ። ንታሪክ ከፈልጥዋ ድዮም ኣይፈልጥዋን እዮም ታሪክ። ሓንቲ መጽሓፍ ኣንቢቦም ኣይፈልጡን እዮም። ሓንቲ መጽሓፍ ኣንቢቦም ኣይፈልጡን እዮም። ታሪክ ብጽድቂ ዝመጽእ ኣይኮነን። ታሪክ ብጸሎት ጌርካ ተምጽኦ ቤተክርስትያን እኮ ይኮን። ታሪክ ክትፈልጥ ተኾንካ ታሪክ ዓድኻ ከተንብብ ኣለካ። ታሪክ ህዝብኻ ክትፈልጥ ከተንብብ ኣለካ። መጽሓፍቲ ክትግንጽል ኣለካ። ብሬን ሒዝካ ስለ ዝተወጋእኻ ታሪክ ፈልጥ እየ ዝብል ሰብ የለን። ብሬን ሒዙ ስለ ዝተቓለሰ ታሪክ ፈልጥ ኣይኮነን። ታሪክ ናይ ገዛ ርእሱ ካልእ እዩ። ብዙሕ ነገር ዘድልዮ። ብብሬን ምትኳስ ጅግና ክትከውን ትኽእል ኢኻ፣ ብታንኪ ታንከኛ ክትከውን ትኽእል ኢኻ። ግን ታሪክ ክትፈልጥ እንድሕር ኮንካ ግን ብዕሙቕ ዝበለ ካልእ ኣርእስቲ ንበይኑ ኣሎ። ስለዚ መለስ ከመይ ገይሩ ንኤርትራ ናጽነት ፈሪምላ? መለስ እዩ ንኤርትራ ስለ ዘኽብራ እዩ። መሰል ርእሰ ውሳነ ንኤርትራ መለስ ኣኽቢርላ። ሓሶት። መለስ ፈሪምላ ፈትዩ ድዩ? ንመለስ ንገዛእ ርእሱ ኣብ ናጽነት ወይ ኣብ ኩርሲ ዘምጽኦ መን ድዩ? መለስ መን እዩ መሪጽዎ? ብኸመይ እዩ መጺኡ? ናብኡ መጺኡ ኣብቲ ስልጣን መን ኮፍ ኣቢሎ? መን ሕልዎ? ነዚ ዘይፈልጡ ታሪክ ሕጂ መለስ ይፈሪምልና ኢሎም ምስ ተጋሩ ድማ ጻደቁ ኣለዉ። ነቲ ትግራዋይ ኣረሜን ምዃኑስ ዘሕፍሮም ኤርትራውያን ኣለዉ። ዘፍርሖም ኤርትራውያን ኣለዉ። ትግራዋይ ኣረሜን ምዃኑ ዘሕፍሮ ሰብ እንድሕር ኣሎ ሓደ ሰነፍ እዩ። ንኤርትራ እውን ኣይጠቕማን። ሕፍር ግን ኣይብሉን እዮም ኣብ ቅድሜኻ ከምኡ እዮም ዝብሉ። ስለዚ ካብ ከምዚ ግፋዕ ወዲ ግፋዕ እታ ኤርትራ መንነት ተወሳሲኽካ ተዕብያ። እዚኦም ሕጂ እንታይ እዮም? ንነብሶም ክኾኑ ይኽእሉ እዮም፣ ይኹኑ። ንሃገር ግን ኣይጠቕሙን እዮም። ደው ኢሉ ንዓዱ ንመንነቱ ዘይጣበቕ ኤርትራዊ ንሃገር ክኸውን ኣይክእልን እዩ። ንነብሱ ግን ክኸውን ይኽእል እዩ። ንውልቁ ክወልድ ይኽእል እዩ፣ ክዝምድ ይኽእል እዩ። ዋላ 30 ውለድ፣ ዋላ 40 ውለድ። ካብ ደቁ ተረኺባ እታ ሃገር ጽቡቕ ኣይረኸበትን፣ ግን ካብ ማይ ዘይተረኸበ ዶ፣ ካብ ማጨባ ዘይተረኸበ ዶ፣ ካብ ጸባ ዘይተረኸበ ካብ ማጨባ እንታይ ከይርከብ? ምኽንያቱ እቲ ኣቦኡ፣ እቲ ኣዲኡ ሓሳዊ ወትራስ እንድሕር ኮይኑ፣ ደድሕሪ ዓጋመ ዝዘውር፣ ምስ ዓጋመ ተመሻሪኹ ዝኸይድ፣ እንታይ እሞ ክትወልድ እያ እዚኣ? ምኽንያቱ ከልቢ ኩርኩር እምበር ኣንበሳ ኣይትወልድን እያ። ስለዚ ኣብ ታሪኽ ምውራስ ንገዛእ ርእሱ ንደቅና ከማን ሰብ ታሪኽ ክንከውን ኣለና። ታሪኽና ኣዝዩ ክቡር እዩ፣ ኣዝዩ ምቁር እዩ፣ ኣዝዩ ጽቡቕን ጽፉፍን እዩ፣ ሕርኽርኽ ዘይብሉ። እዚኣ ንገዛእ ርእሳ ታሪኽ እያ በዛ ድሕሪት ዘላ እዚኣ። እዚኣ ሓንቲ ዓባይ መጽሓፍ እያ፣ ነዚኣ ብዕምቆት ዝርዳእ ሰብ ተሎ። ነዚኦም ኣብዚ ዘለዉ እንድሕር ርኢኻዮም ብዕምቆት ኣንብቦም፣ 1 ሰዓት ኸውን ንዕኦም ጠምቶም። ታሪኽ ንገዛእ ርእሱ እዚ። ግን እቲ ታሪኽ ታሪኽ እንታይ ምዃኑ ክትፈልጥ እንድሕር ትኽእል ኮንካ፣ ተደሊኻ ኸኣ። ስለዚ መሰል ርእሰ ውሳነ ዘይኣምን እንተሎ ትግራዋይ እዩ። መሰል ርእሰ ውሳነ ኤርትራ ዘይኣምን ትግራዋይ እዩ። ሰኑይ ዝተወለደ ትግራዋይ ይኹን፣ ረቡዕ ዝተወልደ ኹን፣ ሓሙስ ዝተወልደ ኹን፣ ዋላ ብግዜ ጳጳስ ዝተወልደ ኹን፣ ዋላ ብግዜ ሸኽ ዝተወልደ ኹን፣ ትግራዋይ መሰል ርእሰ ውሳነ ናጽነት ናይ ኤርትራ ዘይኣምን። ትግራዋይ ፈትዩ ዝገብሮ ነገር የለን። ተደሲቑ ግን ከይፈተዎ ናጽነት ፍርም። መንግስቲ ኤርትራ እኮ ናቱ ስለ ዘይደሊ እምበር ኣብታ ግዜ እቲኣ ንኢትዮጵያ ምሉእ እኮ ምስ ተቋጻጸሮ። ኣይተቋጻጸረን፣ ተቋጻጺርዎ እንዲ። ወዚኦም እኮ ንፋለጥ ኢና እኮ ጽቡቕ ጌርና መስለኒ። በጀካ ከም ሓሰኻ ካላሽን ሒዝካ ምትኳስ ስልቲ ዘይብሉ ስቕ ኢልካ ምጥጣቕ ምጥጣቕ ዶ? ኣብ 27 ዓመት፣ ኣብ 17 ዓመት ክንደይ ዓመት ድዮም፣ ክንደይ ድዮም ኣሰዊኦም? ልዕሊ 80 ምዃ ዘይፈልጦም ሰብ፣ ልዕሊ 80 ሽሕ፣ 70 ሽሕ ኣሰዊእና ብሉ። ኣብ ክንደይ ዓመት? 17 ዓመት። እዚኦም ከ ተመዝገቡ እዮም እምበር ዘይተመዝገቡ ኸ ክንደኦም ኣለዉ? ብምንታይ? ከም ናይ ቆጽሊ ሃመማ ስቕ ኢልካ ምእታው። ምርጋፍ እዩ። እንታይ ድማ ስልቲ ዝበሃል የለን። እዚኦም ሕጂ ገድሊ ክትብሎ እንድሕር ኮንካ፣ ምናልባት ከምቲ ኣምሓራይ ገሊጽዎ ዘሎ በዓል ጀነራል ሓየሎም፣ በዓል ጀነራል እዚ ሳሞራ ጀነራል ተባሂሎም ክጽዋዕ፣ እዚ ብዕድል ዝተረኽበ ነገር ተዘይኮነ እምበር ብቕዓት የለን። እንኳን እቲ ሓየሎም ዝብሎ እውን ነታ ናይ ኣደ ኤርትራዊት ቁሩብ ንዖም መሪሑ ዝኣተወ እዩ። ንዖም መሪሑ ኣትዮ መጨረሽኡ ኸዓ እታ ምጥዋይ እውን የለን፣ ተቐንጺሉ ከምዛ ዝረኣኹም። ስለዚ መሰል ርእሰ ውሳነ ናጽነት ኤርትራ ዘይኣምን ይፍተዎ ኣይፍተዎ ትግራዋይ ክቑሕሞ ጥራይ ዘሎ ትግራዋይ። ነዚ ደይኣምን ኤርትራዊ ተሎ መጽሓፍቲ ታሪኽ ኣንብበሎ። ኣንቢበ እንተኢሉ ኸዓ ምስኦም ክይድ። ስለዚ ንናጽነትና ብገዛእ ቅልጽምና መሰል ርእሰ ውሳነና ኸዓ ኣይኮነን ዶ ካብ ወያነስ ካብ ዓለም እውን ኣይተጸበና። ካብ ዓለም ኣይተጸበና። ስለ ዘይተጸበና ኸዓ ኩሉ ግዜ እንታይ እዩ እዞም ዝረኣኹሞም በዓል ገብረ ኣስራት ይኹን በዓል ገለ ይኹን እንታይ እዩ ደኣ መሰል ርእሰ ውሳነ እንድሕር ኣሚኖም ኩሎም እንድሕር ፈሪሞም ዳ እንታይ የዛርቦም? ብሓይሊ በናፊጥ በዚ ክሳድ ተዓንቲሩ ኣብዚ ፈርም ተባሂሉ ተፈረመ መለስ ተንቤናይሲ መሰል ንዓና ተዋሂብና ገለ ዝበሃል ነገር የለን። ትግራዋይ ንገዛእ ርእሱ ህይወት ኣብ ኢድና እምበር ኣብ ኢዱ ኣይነበረትን። ስለዚ ነዚ ዘይፈልጥ ኤርትራዊ እንተሎስ እንታይ ኢኻ እሞ ክትብሎ ሕጂ? ስለዚ ብዝኾነ ግን ኣብቲ ናይ ምዕቃብ መንነትና ናይ ነፍሲ ወከፍ ኤርትራዊ ግን ግዱስ ኤርትራዊ፣ እዚ ኤርትራዊ መንነት እውን ንገዛእ ርእሱ ኣለዎ እንዲ ኣብቲ ውሽጢ ከምዚ ዝበልኩኹም ተማጻደቕቲ ዝበሃል ኣሎ። ተጋሩ ኣሕዋትና እዮም፣ ወሊድና ተዋሊድና፣ ህዝቢ ትግራይ እንታይ ገይርና፣ መንግስቲ ትግራይ ከምዚ ገይርና ዝበሃል ኣሎ። ከምኡ ኣይኮነን። ንጹር ክነግረኩም፣ ዋላ ኩሉ ግዜ ዝነግረኩም፣ ግን ዘይድገም ክነግረኩም። ህዝቢ ትግራይ እቲ ኣብ ዓለም ዝበደሎ ንህዝቢ ኤሪትራ ኣረሜናዊ በደል ህዝቢ ትግራይ። ካብ 1956 ክሳብ 2000 ዓመተ ምህረት ህዝቢ ትግራይ ኣብ ልዕሊ ህዝቢ ኤርትራ ዝበደሎ በደል ህዝቢ እየ ዝብል ዘለኹ ሕጂ። 98 ቅድሚኡ ዝነበረ ድሓን ክገድፈልኩም። 98 ናይ ኣበይ ቅናጅማች ተሪኢኹሞ ዶኾንኩም ራእይዎ። 98 ካብ ኣዲስ ኣበባ፣ ናዝሬት፣ ደቡብ ኢትዮጵያ፣ ኢትዮጵያውያን ኮይኖም ዝነብሩ ዝነበሩ ኤርትራውያን ትግራዋይ ምስ መጸ፣ እዚ ሓማሴናይ፣ እዚ ሓማሴናይ ተባሂሉ ነፍሲ ወከፍ ገዛ ቆምሽጢ ዘይብላ ንኤርትራዊት ኣደ ዝበደለ እንተኾይኑ ትግራዋይ። ህዝቢ፣ መንግስቲ ከይትብለኒ። እዚ ህዝቢ እዚ ክብድሎ ከሎ ንህዝቢ ኤርትራ ኣበይ ነርካ እንታ ኣሕዋትና እዮም ትብል ዘለኻ? ኣዴታትና ብብጃማ ፍርቂ ጎነን ከይተቆነና ቆልዑ ብጥምቀት ገዲፈን ድመፃ እኮ ብህዝቢ ትግራይ እኮ እየን ተሰጒጎም። መንግስቲ ትግራይ እኮ ኣይኮነን ሰጒግዎም። ስለምንታይ ዳ ሕጂ ይቕበሎም ኣሎ? ዳ መንግስቲ ትግራይ ከም ድልየትኩም ስለ ዝበለ ድዩ ደቕበሎ ዘሎ ህዝቢ? ሓቲና ድብል ዘሎ በየን እዩ ትሕውና? ኣብ ዓዶም እዩ መንግስቲ ኣዚዝዎም ክትብሉኒ ኢኹም። ሓንቲ ዓባይ መልሲ ክህበኩም እየ። ባድማ ካብኡ ክጅምረልኩም እየ። ክሳብ ተሰነይ ደድሕሪ እቲ ወተሃደር፣ ጎኒ ጎኒ ወተሃደር ንብረት ህዝቢ ኤርትራ ቆምሽጢ ናይ በዓል ኣደይ ከይተረፈ ዝዘመተ ህዝቢ ትግራይ ብሰነድ እየ ድብለኩም። እዚ ከመይ ገይሩ ኣሕዋት ትብሎኒ? እዚ እስከ ሓንቲ ኤርትራዊት ኣደ ወይ ሓደ ኤርትራዊ ኣቦ ካብ ትግራይ ከይዱ ዘሚቱ ድበለኒ እስኪ የምፃለይ እስኪ። እስከ የምፃለይ ዘሚቱ ከይዱ ተዘሚቶም ከምዚ ገይሮም ከምዚ ገይሮም ክዘምቱ ርኢናዮም ተዘምተ ኣብ ኤሪትራ ዝኣተወ ንብረት ኣሎ ዝብለኒ ኣነ ማይክ ወክሎ ዋላ ትግራዊ ወተሃደር እታኾስ ህዝቢ ትግራይ ከዓ ደድሕሪኡ ይሰርቕ። ስጋብ ጎልጅ ኦም ሓጀር መንከሽከሽ ናይ በዓል ኣደይ ከይተርፈ ህዝቢ ትግራይ። ገሊኹም ብትሪ ክደግመልኩም ስለ ዝደለኹ እየ። ኣለዉ ገለ ስም ናተይ ምጥቃስ እንዲ ሕፊሮም ስም ናተይ ጥቀስዎ። ስም ናተይ ኣብ ገለገለ ሜድያታት ዝሰምዖ እንዲ ስም ናተይ ምጥቃስ እዩ። እዚ ገለገለ ሰባት ዝጉስጉስዎ ህዝቢ ትግራይ ኣይኮነን በደለኛ መንግስቲ ትግራይ። ብወግዒ ማይክ ሒዝካ ንዓይ ክትማጎተኒ ብጭብጢ ካብ 1956 ክሳብ 2000 ዓመተ ምህረት ህዝቢ ትግራይ ዘማቲ ናይ ህዝቢ ኤርትራ ምዃኑ ብጭብጢ ክረክበካ፣ ሰነድ ሓደ ብሓደ ክረክበካ፣ ሓደ ብሓደ ዓመተ ምህረት እናፈለኹ ወርሕን ዕለትን ዝዘመትዎ ቆምሽጢ ከይተረፈ ክረክበካ። እታ ከምኡ ኢልካ ትምድር ምሁር በል፣ ኣይተምሃርካን ኩን፣ ካድር ኩን ኣይትኹን። ንሕደገሎም ንረስዓዮም ካልእ ሕቶ እዩ። በደለኛታትና እምበር ዘመትና እምበር ኣሕዋትናን ፈተውትናን ግን ኮይኖም ኣይፈልጡን እዮም። መንግስቲ ይበሎ፣ ቀሺ በሎ፣ ሽኽ በሎ፣ እቲ ሓቂ ግን እዚ እዩ። መንግስቲ ኣይበሎን፣ መንግስቲ ናቱ ስራሕ ኣሎ። እዚ ህዝባዊ ሜድያ እዩ። ብህዝባዊ ሜድያ ግን ንህዝበይ ለይትን ቀትርን ኢለኩም እየ። ሕጂ እውን እቲ ሓቂ እዚ ይመስል ታሪክ ትግራይ። ህዝቢ ትግራይ እዚ እዩ ንህዝቢ ኤርትራ በዲልዎ። ህዝቢ ትግራይ እዚ እዩ ፈድይዎ ንህዝቢ ኤርትራ። ህዝቢ ትግራይ እዚ እዩ ገይርዎ ንህዝቢ ኤርትራ። ሓሶት ትግራዋይ ተለኻ ማይክ በቃ። ትግራዋይ ርሂፁ ፓላሶ ከጥሪ ስትረፍ ሓንቲ ጫማ ክገዝእ ዓቕምን ብቕዓትን ዘይብሉ ፍንፉን ሕብረተሰብ ኣብ ደቡብ ናትና ዝርከብ። ጓሶትና ኢኹም ንፈልጠኩም እየ፣ ኣነ ብፍላይ ይፈልጠኩም እየ። ዋላ ቁፅሪ ጫማኹም እየ ዝፈልጥ። ጓሶትና ኢኹም ንፋለጥ ኢና፣ ሓረስቶት ርባዕና ንፋለጥ ኢና፣ ጠሓንትና ኢኹም ንፋለጥ ኢና፣ ናይ ገዛ ሰራሕተኛ ንፋለጥ ኢና። ብስራሕ ኣይኮንኩን ንምካሕ ዘለኹ፣ ንስራሕ ዘይተዓደለ ሓንጎል ተለዎ ግን ትግራዋይ። ጋሻ መፂካ እንኳን ጋሻ መፂካ ነታ ዝሃብካዮ ኣጎዛ ሰሪቕዋ ድኸይድ። ብጭብጢ እየ ድብለኩም፣ ፅልኢ ከይመስለኩም ኣነ። ንዓኣ ሰሪቕዋ ኸይድ ትግራዋይ። መርዓ መፂኦም መርዓ በሊዕካሎም ነታ ሴና ሒዞማ ድኸዱ ተጋሩ እዮም። ከሰክፈኩም ነገር የብሉን። እዚ ብሰነድ እየ ዝፈልጦ ኣነ። ስቕ ኢለ ኢሎሞ ኢላቶ ትግራዋይ እንተለኻ ኣነ ክበካ ክእል እየ ማይ። ሰሪቑ እንተዘይኮይኑ ሰሪሑ ድህብትም ትግራዋይ የለን። ብወግዕኻ መለስ ዜናዊ ኢልዎም ኣብዛ ሰዓት እዚኣ ዘይሃብተመ እየ ትግራዋይ ተሎ ንሓዋሪ ይሓልፈሉን ኢልዎም። ዝመት ኢልዎም። ስርቂ ገበን ኣይኮነን። እንተተረኺብካ ገበን ንትግራዋይ ስረቕ ማለት እዩ። ነምሓራይ ተተረኺቡ ኣብ ፎርኖ ትእትዎ ከምዚ ናይ ሂትለር። ኦሮሞ ተተረኺቡ ኣብ ጉድጓድ ብህይወት ከሎ ትቐብሮ። እዚ እቲ ናይ ትግራይ ስልቲ። ሰሪቖም ሰራሪቖም ሰማይ ጠቀስ ተሰሪሑ ዱባይ እያ ትመስል ገለመለ። እዚ ኩሉ መሰረት ዘይብሉ ገዛ እዩ። ኣነ ንትምክሕቲ ኢለ ንፅልኢ ወይ ፍላስፋ ኮይነ ኣይኮንኩን። ኣብ ትግራይ ዝእጎድ ሓዊ ግን ኣይርእየኒ ኢለኩም ኣለኹ። ኣነ ብማዕዶ ክሪኦ ኣይደልን። ብማዕዶ ክሪኦ ኣይደልን እየን። ነዚ ሕሉፍ ሕሉፊቱ ዘይመሃሩሉ ገና ኣቕሽሽቲ ናይ ተጋሩ ቀሺ የለን ዝብለኩም እንታይ ኢልዎ? ብሰማይ ኢልዎም እማተፀን ኢልዋ፣ ብምድሪ ከዓ ደብረፅዮን ሒዝና ኢና ንነብር ዘለና ኣዮኻ ኢልዎ። ቀሺ እዩ። ጸሎተኛ ቀሺ ትግራዋይ ደሎ ከይመስለኩም። That's why ኣነ ከም ከብዲ ኢደይ ስለ ዝፈልጦ ትግራዋይ ቀሺ የብሎም። ሃይማኖት ኣይኣምኑ። ፍርሃት ሃይማኖት የብሎም። ኣብ ኣኽሱም ቅዱስ ቦታ ተባሂሉ ናቕፋ ዝኸደ ከዓ ንኤርትራውያን ኣሕዋትና እንዳበሉ እንታይ ኢሎሞ? እዚ ርኹስ ተባሂሉስ ንጨረታ እቲ ገንዘብ ወፂኡ። ንጨረታ። እዚኦም ብመየናይ መንፅር ኣሕዋትና ትብሎም? መየናይ ኣቕሽሽቲ እዮም ከዚኦም? ንእግዚኣብሔር ዘይፈልጥዎ ኣቕሽሽቲ እዮም። ገንዘብ ብሃይማኖት ዝወፅእ ገንዘብ የለን። ገንዘብ ናይ ሓንቲ ሃገር ኣዕፅምትን ደማን ዝኸፈለትሉ እዩ። ዛህራ ትሰኣሎ ኤርትራዊት እያ፣ ሕብንቲ። ይቀበሎ ኣይቀበሎ ክቑሕሞ ጥራይ እዩ ዘለዎ። ዓልው ኣሎ፣ እወ ኤርትራዊ እዩ። ደምን ዓፅምን ዝኸፈለላ እዩ። ይቀበሎ ኣይቀበሎ ክቁሕሞ እዩ ዘሎ ገንዘብና እዩ። ኣይደለዮ ነቐምጦ። ንዕኡ ግን ብጨረታ፣ ያይ ቅያር ናይ ዶላር ሲ ብር ኮይኑ ቅያር ናይ ናቕፋ ኸዓ ሲ ብር ክወሃቡ፣ ከምኡ ጨረታ ወፂኡ ኣሎ ኣብ ኣኽሱም። ስለዚ ኩሉ ግዜ ንሕና ገርሀኛታት ኢና። ኖ፣ ገርሀኛታት ጥራይ ግን ኣይኮናን መስለኒ። ይፈርሕ እየ ኣነ። ገርሀኛታት ጥራይ ኮይንና ኣይኮናን። ጃጀውቲ እውን ከይንኸውን ፈርሕ እየ፣ ገለገለ ሰባት ክርኢ ከለኹ። ምጅጃው ዓይነት እዩ። ገርሂ ኩሉ ሻዕ ገርሂ ክኸውን ንኽእል እንዲ ሓደ ሓደ ግዜ፣ ግን ገርሂ ካሊእ፣ ምጅጃው ከዓ ካሊእ። ንሰራቂ ሰራቂ ምባል፣ ንኣረሜን ኣረሜን ምባል ኣፍርሓኩም። እንታይ ኮንኩም ኢኹም ትፈርሑ ብዛ ዓለም? ክንደይ ግዜ ኢኹም ትውለዱ? ሰራቂ ሰራቂ፣ ኣረሜን ከ ኣረሜን። ሰራቅን ኣረሜንን ከዓ ንመን እዩ ሒዝዋ ዘሎ? እንድሕር ኣብዛ ደቡብ ኣሎ። ሕራይ ተራኺብና ወሊድና ተባሂልና፣ እቶም ዝወለድኩም ናይ ገዛ ርእስኹም እዩ። ዋላ ኣቦይ ይውለደለይ፣ ዋላ ኣደይ ትውለደለይ፣ ካልእ ሕቶ እዩ እዚ። ኣነ እዛ ሃገር እዚኣ ክርከባ ከለኹ፣ ክፈልጣ ከለኹ ግን ደይተኣደነ ኣእላፍ ዝበሃሉ እዮም ነዚኦም ተኸፊሎማ። ነዚ ደም ዝተኸፍለ እዞም ህዝቢ እዚኦም ከፊሎምላ። ምእንቲ እዞም ህዝቢ እዚኦም ድሕሸኒ ሲ ኣቦይ ዝወለደትለይ ወይ ኣደይ ዝወለደትለይ ተጋሩ ከኽብር ኣነ። ምእንቲ እዚኦም እየ ኣነ ነዛ ሃገር ዝነብራ፣ ሓቅን ቅንዕናን ጥራሕ ሒዘ እንድሕር ኮይኑ። ሶ ነፍሲ ወከፍ ኤርትራዊ ክንፈልጦ ዝግባኣና ብመንነትና ዝወርደና ዘሎ ማህሰይቲ ከይኣክል፣ እንድሓር እዚ ኣሕዋት ኢና ዝበሃል ጎስጓስ ከ ኣሎ። ኣነ ዋላ እቶም ኤርትራውያን ካድር ኩን ፕሮፌሰር ኩን ምጻእ ክማጎተካ ኣነ ንትግራይ ብጭብጢ ክተምጻለይ ግን ኣለካ። ኣሕዋትካ ብምንታይ እዮም ኣሕዋት ማለት እንታይ እዩ ክተቕርበለይ ኣለካ። ንይምሰል ኢልኩም ኣብ ገለገለ ሜድያ እቲ ሽም ናተይ ኣሕፊርኩም ሄኖክ በልዎ። ሄኖክ ኣንጻር ዓጋመ ክጅምር ስጋዕ መወዳእታ ህይወተይ። ኣንጻር ዓጋመ ግን ብሓቂ፣ ኣንጻር ማሕበር ለማኖ ትግራይ ግን ብሓቂ። ሓቂ ንህዝቢ ኤርትራ ትግራዋይ ኣብ ዝኣበሰሎ ኣብ ልዕሊኡ ክሳብ ብህይወት ዘለኹ ኣነ ኣይገድፈን። ሓስየ ግን ንትግራዋይ ከጸልሞ ኣይደልን እየ። ሓሶት ንዓይ ኣይሰርሓለይን። ብሓቂ ትግራዎት ኣብ ልዕሌና ዝፈጸምዎ ገበን ኣብ ልዕሊ ህዝብን መንግስትን ኤርትራ ግን ክሳብ ብህይወት ዘለኹ ኣለኹ። መርገጺ ናተይ። ምናልባት እቶም ዝጉስጉሱ ኣሕዋትና ኢኹም ትብሉ፣ ንዓይ ስመይ ዋላ ጸውዕዎ፣ ሄኖክ ኢኹም በልዎ። ንማሕበር ለማኖ ትግራይ ኣብ ልዕሊ ህዝቢ ኤርትራ ዝፈጸምዎ በደል ካብ ሓንጎለይ ኣይሃስስን እዩ። ብኣካል እውን እፈልጦ እየ። እንተ ነፊዐ እውን መጽሓፍቲ ክሓትመሉ እየ፣ ኣይገድፈን እዩ። እንተ ነፊዐ እውን መጽሓፍቲ ክሓትመሉ እየ። ኣብ ልዕሌና ዝተፈጸመ በደልን ገበንን ማንም ማንም ይኹን ጎረቤት ህዝቢ ፈድይዎ ኣይፈልጥን እዩ። ሶማላውያን ጎረቤትና እዮም፣ ሱዳናውያን ጎረቤትና እዮም፣ የመናውያን ጎረቤትና እዮም፣ ጅቡቲ ጎረቤት ብኦም ወሪድና ኣይፈልጥን። ስርዓት ሃይለ ስላሴ ዘስካሕኽሕ ኣብ ልዕሌና ዝፈጸመ ስርዓት ናይ ደርጊ ናይ ኢትዮጵያ እዩ። ዘስካሕኽሕ ጸሊም በደል ደርጊ ተቐባሊ ዝኸፍአ በደል ከዓ እዚ ተራእዩ ዘይፈልጥ ኣብ ዓለም ኣብ ሲቪላውያን ስርዓት ትግራይ። ስርዓት ትግራይ ንህዝብና ዘሚቱ ጤል ኣጥብይዎም፣ ገንዘቡ ዘሚቱ፣ ጥሪቱ ዘሚቱ፣ ጥረ ኣይዱ ጤል ኣጥርይዎም። ንህዝቢ ኤርትራ ንፈትዎ ኢና ንሓልየሉ። እዚ ምናልባት ነቶም ሓደ ክልተ ልሕስሕስ ትብሉ ትኣምንሉ ትኽእሉ ትኾኑ እዮም። ከም ሄኖክ ግን ብመትከል ስጋዕ ብህይወት ዘለኹ ዘይቅየር እየ። ብመትከል ትግራዋይ ኣብ ልዕሊ ህዝቢ ኤርትራ ዝፈጸሞ በደል ኣዝዩ ኣዝዩ ኣስካሕካሒ፣ ኣዝዩ ኣዝዩ ከዓ ዝኸፍአ እዩ። ስለዚ ነዚ ንህዝቢ ኤርትራ ሓወዩ ሓብተዩ ገለ መለኹም ኣይሰርሕን እዩ። ኣነ ኣይኣምነሉን እየ እዚ። ሱባኤ ክኣቱ ኣለዎ ትግራዋይ ኣብዛ ዓለም ክነብር ተኾይኑ። ሱባኤ ንህዝቢ ኤርትራ ክኣትወሉ ኣለዎ። ቅድሚ መንግስትስ ሱባኤ ንህዝቢ ኤርትራ። ገንዘቡ ንብረቱ ክመልሰሉ ኣለዎ። ዝሰረቆ ዝቐተሎም ኩሎም ሓመድ ኣዳም ዘየልበሶም ምእንቲ ክሰርቕ ዝቐተሎም ኣብ ጎልጎል ኣቦታትና ኣለዉ ሓመድ ኣዳም ዘየለበሱ ኩሉ ነዚ ሱባኤ ክኣትወሉ ኣለዎ ትግራዋይ። ክሲ ኩሉ ንብረት ካብ ባረንቱ ተሰነይ ኦምሓጀር ጎሉጅ ዝወሰዶ ኩሉ ክመልሶ ኣለዎ። እንተዘይኮነ ዋላ ብኣፉ ሱባኤ ክኣቱ ኣለዎ። ንሕና ንህዝቢ ኤርትራ ዘመቶምን ቀተልቶምን ንሕና ንህዝቢ ኤርትራ ኩሉ ግዜ ኣይ ጽቡቕ ናይ ጎረቤቶም ኢና እሞ ግን በቲ ዝበደልናዮ ቅሬታ ክበሃል ኣለዎ እምበር ህዝቢ ንህዝቢ ኣሕዋቲ ተጋንዮም እዮም። እዚ ነቶም ትጋነዩ ከማን ንዓኹም ኣነ ብዙሕ ኣይወሓጠለይን እየ። ንሶም ዲኹም ንስኹም ኣነ ኣይፈልጥን እየ። በዚ መርገፂ እየ ከዓ ተሪር ናተይ። ስለዚ ናይ ነፍሲ ወከፍና ግን ድኽመታት ከይህልወና ምናልባት እዛ ሃገር እዚኣ ኣብ ንኣሽቱ ወለዶ እያ ትወርስ ዘላ። ንእሽተይ ወለዶ ግን ክትወርሶ ዝግብኣካ ሓደ ተሪር መርገፂ ጥራሕ ኢኻ ክትሕዝ ዘለካ። መርገፂኻ ከ እንታይ እዩ? ብደቡብ ዝርከቡ ትግርኛ ዝቋንቋኦም ዝመስሉ ትግራይ ዝበሃሉ እዚኦም መንቀርሳ መርዘን ናይ ህዝቢ ኤርትራ ዘመቲ፣ ቀተልቲ፣ ሓረድቲ ካብ ቀደም ካብ ኦሪት ዘፍጥረት ጥንቲ ስጋብ ትማሊ 2000 ወራር ናይ ሳልሳይ ወራር ባሮንቱ፣ ተሰነይ፣ ኦም ሓጀር ጎልጅ ንብረት ናትና ወሲዶም። መንከሽከሽ ናይ በዓል ኣደይ ኣይጸንሓናን። ገረብ ዚንጎ ኣይጸንሓናን። ትገርሙ፣ ዚንጎ ናይ ላዕሊ ዋላ ናይ ቤተክርስትያን ናቲ ናይ ዚንጎ ላዕሊ ወሲዶም፣ ወሲዶም። ኩሉ እቲ ድውሰድ ደበል ወተሃደር ኣይወስድን፣ ህዝቢ ኣለኹም እንድሕር ኮንኩም ኦም ሓጀር ተለኹም፣ ኦም ሓጀር ዝረኣየ ዓዲ እንታይ ትመስል ጸኒሓትና ሕሰ። ካብ ከተማስ ናብ ሕሰ ዚንጎ የለ፣ ገዛ ብሊኮቲ ኩሉ ኣፍሪሶም ወሲዶሞ፣ ኩሉ ኣሎ ዝበሃል ገረብ የለ፣ ጓል ሓንቲ ምድረ በዳ ጸኒሕና። መን ወሲድዎ? ሑመራ። ኣበይ ሰሪሖም? ኣብቲ ስግርና ህዝቢ ትግራይ። ሓደ ኣብነት የደልየኩም ክነግረኩም። እዚ እቲ ናይ ታሪክ እምበር፣ ስቕ ኢልካ እዚ ሽንቅፍ ሽንቅፍ ኣቢልካ ኣሕዋትና እንዲዮም እንታይ እዮም እዚኦም በዓል ሄኖክ ዝብልዎ፣ ስቕ ኢልካ ንህዝቢ ጎስጒሶም፣ እዚ ፖለቲካ ኣይኮነን። ናትካ ፖለቲካ ናይ ፍርሒ ፖለቲካ ካነ ይደልን እያ። ፖለቲካ፣ ፖለቲካ፣ ፖለቲካ ግን ኣብ መጨረሻ ትዕወተሉ ዶ ኣይትዕወተሉን እምበር፣ ፖለቲካ ስቕ ኢልካ ምስኪንኪን ኢልካ ዝሕለፍ ነገር ኣይኮነን። ሓቂ ክትፈቱ እንድሕር ትኽእል ኮንካ፣ መጀመርያ ኣብ ልዕሊ ህዝቢ ኤርትራ ዝተኣወጀ ኲናት ናይ ስርዓት ትግራይ ካብ ናይ ሃይለ ስላሴ ከም ዝኸፍእ ኣስምረሉ ብቐይሕ፣ ካብ ናይ ደርጊ ከም ዝኸፍእ ኣስምረሉ ብቐይሕ። ሰለስተ ደረጃ እዚ ዝኸፍአ ግን ናይ ስርዓት ትግራይ። ኩሉ እዚ ንብረት ናይ ትግራይ ዝበሃል ዘሎ ናይ 110 ሚልዮን ገንዘብ ተሰሪቑ ጥራይ ከይመስለኩም። ናይ 6 ሚልዮን ህዝቢ ኤርትራ ጥሪት ተዘሚተን፣ ገዛና ተዘሚቱ፣ ዚንጎና ኾይዱ፣ ገረብና ወርወር ከይተረፈ ኾይዱ፣ ማዕጾና ክተጸዓይኑ፣ ፍርናሽና፣ ቆሙሽጢ ናይ በዓል ኣደይ፣ መንከሽከሽ ናይ በዓል ኣደይ ጀበና ተዘሚቱ። ነዚአን ደጥረየን ትግራዋይ ኣብ 27 ዓመት ማዕቢለ ሃብቲመ ድብለኒ ንዓይ ክደናግረኒ ይክእልኒ። ትግራዋይ ካብ ኦሪት ዘፍጥረት ኣነ ብጓሶትና ፈልጥ፣ ብሓረስቶት ርባዕ ፈልጥ፣ ብሰራሕተና ኢና ሕርሻ ኩላ ክንፋለጥ ኢና። ንስራሕ ዘይተዓደለ ኣእምሮ ተለዎ ንስርቅን ንጥልመትን እንከዓ ትግራዋይ ምዃኑ የስምረሉ። ኣነ ዋላ ትግራዋይ ብወግዒ ደው ኢለ ብማይክ ንዓይ ክረትዓኒ ከም ዘይክእል ግን ርግጸኛ እየ። ዝኾነ ትግራዋይ፣ ፍላስፋ ትግራዋይ ምጻእ፣ ዋላ ቀሺ ምጻእ፣ ዋላ ጳጳስ ምጻእ፣ ኩሉ እዚ ንትግራዋይ በቲ ምስልኻን ሕብርኻን ከረክበካ እሞ ሱባኤ ክትኣቱ ጥራይ እዩ ዘለካ ትግራዋይ። ኣነ ነዚ ኩሉ እዚ ገይሮምና ግን ኣብ ልዕሊኦም ሕነ ንፍደ ግን ኣይኮንኩን ዝብል። ንሕና ከምኡ ይኮንና። ንሕና ከምኡ ይኮንና። ንሕና እንታይ ኢና? ንሕና ጽቡቕ እምበር ሕማቕ ናይ ጎረቤትና ዘይንምነ ኢና። ንዝበደሉና ግን ኩሉ ግዜ ደው ኢልና ክንነቕሓሉ ኣለና። ኣብ ዲያስፖራ መጺኦም ካብኡ ዝኸፍእ ዕንወት እዮም ኣካይዶም ኣብ ልዕሌና። ኣብ ዲያስፖራ መጺኦም ካብኡ ዝኸፍእ ዕንወት እዮም። መን ኢኻ ትድውል ዘለኻ? ስነ ስርዓት ግበር። ኣብ ዲያስፖራ መጺኦም ካብኡ ዝኸፍእ ዕንወት ኣካይዶም። መንነት ናትና ወሲዶም ንኤሪትራ ጸለሎ ለኽዮም፣ ንመንግስትና ጸለሎ ለኽዮም፣ ንዓድና ጸለሎ ለኽዮም። ዝኣበስዎን ዝበደልዎን ኩሉ ብኤሪትራዊ ተባሂሉ ብስደተኛ ስጋብ ሕጂ ብወረቐትና ኸ ገንዘብ ወስዱ፣ ብዛ ሕጂ ኸ ብመንነትና ኸ ይጻወቱ ኣለዉ። ካብዚ ምስጢር ሒዞም ንኣዲስ ኣበባ ኸዱ። ኣብ ኣዲስ ኣበባ ኸዓ ከምዚ ኢልና ንሕና ፋሕፋሕ ክነብሎም ኢና ውሽጦም ኣቲና ኢሎም ካብኡ ገንዘብ ተዓሲቦም ከዓ መፂኦም ኣብዚ ድኸፍአ ገይሮም። እዚኦም እዮም እቶም ተጋሩ ስጋብ ሕጂ ደይደቀሱ፣ ክሳብ ሕጂ እቕሬታ እስከ ሓቱ ትረፍ ስጋብ ሕጂ። ትማሊ ትማሊ ይኾና ይኹን እቶም ባዕሎም ኣክቲቪስት ደውፅዎ ዲኹም ዶ? ህዝቢ ኤርትራስ ነዚ ብዝደሎ ኣፅዋር ኣይንህበኩም፣ ህዝቢ ትግራይ ኢሉ። ናሀ፣ ምኽንያቱ ሻዕብያ ክትወረና። ሻዕብያ ክወርር ኣይኮነን ትግራይ ተፈንጭላ፣ ብምልእታ ኢትዮጵያ ክወርር ተትኸውን ቀዳማይ ወራር ምወረረ፣ ካልኣይ ወራር ምወረረ። ኣብ ምውራር የለን ህዝባዊ ግንባር። ሃገር ኣብ ምክልኻል እዩ። ንሃገሩ ክከላኸል ከዓ እንታይ ክኸፍል፣ እንታይ ከዓ ይሰርሕ ከዓ ንፋለጥ ኢና ጽቡቕ ጌርና። ወዲ ኦሮሞ ሻንቅላ ኹን፣ ወዲ ኣምሓራይ ሻንቅላ ኹን፣ ወዲ ትግራወይቲ ተንቤና ይኹን፣ ደሓለፈ ወራር ስጋዕ ሳልሳይ ወራር ርኢኹሞ ኢኹም። ካብ ኣዲስ ኣበባ ተበጊስኩም ንኣስመራ ክትኣትዉ ኣይሰለጠን። ንተሰነይ ክትኣትዉ እወ ኣይሰለጠን፣ ምንባር ኣይተኻእለን። ባሮንቶ ክትኣትዉ እወ ኣቲኹም ምንባር ኣይተኻእለን። ነቑርደት ክትኣትዉ ኣይተኻእለን። ሳሓል ክትወርዱ ኣይተኻእለን። እንታይ ኮይኑ? ኣብ መጨረሻ ከምቶም ናይ ኣቦሓጎታትኩም ሃይለ ስላሴ፣ ኣቦኹም መንግስቱ ሃይለ ማርያም ፋሕፋሕ ኢልኩም ዓድኹም ገዲፍኩም ከዓ ገሊኹም ንቻይና፣ ገሊኹም ከዓ ንኣሜሪካ ትሃድሙ ኣለኹም። ሓቂ ዶ ሓሶት? ገሊኹም ከዓ ጉድጓድ ቡኻርያ ኣብ መቐለን ኣኽሱምን ተሓቢእኹም ኣለኹም። ካብ ኣዲስ ኣበባ ስትራቴጂያዊ ምዝላቕ ዘይኮነሲ ከምዚ ዓይነት ብሱርኩም ብንቁቕ ኣቢሉ ከዓ ኣብቲ ገሃንም ዓድኹም ትግራይ ዝመለሰኩም መን እዩ? ባዕልኹም ትፈልጥዎ ምዝራብ ኣየድልየንን። መን እዩ ሰቒልኩም ኣብ ኣራት ኪሎ? ኣብዛ ትፈልጥዋ ኣዲስ ኣበባስ መን ይብፅሕኩም? ህዝባዊ ወያነ ሓርነት ትግራይ ተባሂሉ ድሕሪ ሓራ ትግራይ ኣይንቃለስን ኢና ኢሉ ብረቱ ዝደርበየ ናይ ወተሃደር ትግራዋይ ይፈልጥ። ናይ ወታደር ትግራዋይ ንፈልጥ። ኣይንጋደልን፣ ካብዚ ንላዕሊ ኣይንኸይድን። እታ ጸባብ ርእሳ ትግራዋይ፣ ትግራዋይ ጸቢብ ርእሲ ዝብለኩም ውጩ እዚኣ እያ። ኣይንቃለስን፣ ካብዚ ንላዕሊ ኣይኾንን። ህዝባዊ ወያነ ሓርነት ትግራይ እያ ነይራ፣ ውስዶ ኣይንኸድን። ላበይ፣ ዋ፣ እንታይ ኢና ኣብዚኦም ኣይንኸዶም፣ ዓዲ ናይዚኦም እንታይ ንኸዶ? ኢትዮጵያዊ ዝብል መንነት ስለ ዘለካ ግድን ኢትዮጵያዊ ክትከውን ኣዲስ ኣበባ ባዕልና ኣለናልካ ኢሉ መድፋዓጂ ሒዙ ደኣተወ ትፈልጡ ኢኹም መን ምዃኑ። ስለዚ እዚ ስለ ዝኾነ ከዓ ነዚ ኩሉ እዚ ዝተገብረ፣ ነዚ ኩሉ እዚ ዝተሰርሐ፣ ነዚ ኩሉ እዚ ዝተሰርሐ፣ ድሓር ኢቨን ድሓር ክበካ እየ። ነዚ ኩሉ እዚ ዝተሰርሐ ኣብ ኣዲስ ኣበባ ተዋሂቡ። ስጋብ 96 መካናይዝ ናትና እዮም ዝሕልዎ ንመለስ ነይሮም። መለስ ጋዕ ድኸይድ ኣብ ልዕሊኡ ኣብ ትሕቲኡ ትግራዋይ ከየቕረበ እዩ ከይዱ። ገሊኦም ብኣምሓራ ዝውለዱ፣ ገሊኦም ብኤርትራዊ ዝውለዱ፣ ቀዳማይ ሚኒስተር ዶ ገለ እንዳገበረ ይነብር እዮም። ትግራዋይ ኣይኣምኖምን ይመለስ። ትግራዋይ ካብ መጨረሻ መለስ ከዓ ከመይ ገይሮም ከም ዝቆንፀልዎ፣ ተጋሩ ባዕሎም ከም ዝቆንፀልዎ ትፈልጡ ኢኹም። ባዕሎም እዮም ቆንፂሎም ኣውፂኦም ኣለዉ። ሕጂ ደብረፅዮን ዝርከቦም ሸሞንተ ሰባት እዮም ንመለስ ከም ደይምለስ ዝገበርዎ። ስለዚ እዚ ኩሉ እዚ እንታይ እዩ እንድሕር ኢልና፣ ኣብቲ ናይ መጨረሻ ውሕስነት ናይ ህዝቢ ትግራይ፣ ህዝቢ ኤርትራ ከም ዝነበረ ትግራዋይ ኣይዝክርን እዩ። ተገምጢሉ፣ ሰሪቕዎ፣ ዘሚትዎ። ንሕና ደኹርዕ መንነት እኒአና ብል ትግራዋይ። ደኹርዕ መንነት ኣለካ ወ ትግራዋይ በል፣ ግን ኤርትራዊ ዝበሃል ግደፍ። እቶም ኣብዚ ዘለኹም እውን ውፁልና፣ ኺዱልና። ስለዚ ናይ ነፍሲ ወከፍ ሓላፍነት ግን እዚ ንኡስ ወለዶ ክሕዞ ዘለዎ፣ ንሕና ብመንፅር ብደቡብ ዝርከቡ ኣሕዋትና ኣይኮኑን፣ ፈተውትና እውን ኣይኮኑን። ለዋሃት ዘይኮኑ ግን ጨካናት ኣረሜን እዮም፣ ሰረቕቲ እዮም። ንዝዕበዮም፣ ንዘምርዓዎም፣ ንዚ ርእሲ እግሪ ዘትከሎም ንዑ እዮም ዝቕንፅሉ። ኣቦታትና ሶም ቆንፂሎሞም ኣለዉ። ኣታ መን ኢኻ ትርብሽ ዘለኻ? ኤቨን። ሄሎ። ሃሎ ኤቨን። ሄሎ። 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 ሃሎ፣ ሰምዓካ ኣለኹ። ሄሎ፣ እንታይ ኦንላይን ዲኻ ዘለኻ? ኣበይ ኮንካ ዲኻ ትሰምዓኒ ዘለኻ? ሰምዓካ ኣለኹ፣ ክድውለልካ ኢለ ድውል ዘለኹ። ሕራይ በል ቀጽል፣ እንታይ ኢኻ ክትብለኒ ደሊኻ? ኣነ እቲ ዘረባ ሓቂ ሓይሽ እንዳዓለልና እንዲና ክንሰምዓካ ጸኒሕና፣ ብዙሕ እንታይ ሽሙ ኣይገበረንን። ብዝኾነ ግን ምዝራብ ጽቡቕ እዩ፣ ክንዛረብ ጽቡቕ እዩ። ሕራይ ቀጽል። ሕጂ ኣነ እቲ ኣብ ኦንላይን ስለ ዘለኻ ክዛረብ ስለ ዘለኹ እየ ዝዛረበካ ዘለኹ። እቲ ፍረ ናይ ዘረባኻ ኣይሓስቦን ብልክዕ። ነቲ ዘሎ ህሉው ኩነታት ኣንቢብና ግን ናይ ብሓቂ ክንዛረብ እዩ ዝግባኣና። ቀጽል። ሕጂ እስኻ ሪኮርድ እንዲኻ ትገብሮ፣ ብዙሕ ሽግር ዘለዎ ነገር ኣይኮነን። መጥሙስ፣ ከምዚ ከማኻ ጓሓፍ ድየ ኣነ ሪኮርድ ድገብር? ደሓን እዚኦም እንድዮም፣ ንሓሞ ከይርብሸና ክነብሎ ኣብታ ዓባይ ክንእትዎ። ኦኬ። ኦኬ። ሕራይ። ሕጂ ነብሱ ዘይኣምን እንተሎ ትግራዋይ እንዲ ሪኮርድ ክትገብር። ኣነ እልፊ ወዲ ጓሓፍ፣ ወዲ ጓሓፍ ድዩ ሪኮርድ ድገብር? ዋላ እቲ ቴሌፎነይ ሲ እልፊ ጓሓፍ፣ ወዲ ጓሓፍ ድዩ ሪኮርድ ድገብር? ምናልባት ሪኮርድ ድግበር ኣይግበርን ኣይፈልጥዎን ስለ ዝኾነ እዞም ሓደ ክልተ ብዙሕ ኣይኮነን። ግን ብዝኾነ ደሓን ክሰምዖ ስለ ዝደለኹ እንድየ ምድዋል ስለ ዘብዝሐ ኢለ ፈሊጠ እየ ግን ጸኒሐ። ሕራይ እንታይ ክብለኩም ግን ምናልባት ከምዚ ክዛረብ ከለኹ ቀጭ ቀጭ ድብሎ እንድሕር ኮይኑ ወዲ ማሕበር ለማኖ ትግራይ እዩ። ብወግዒ ግን እዚ ትብሎ ዘለኻ ሓሶት እዩ ተትብል እውን ከምኡ ሰማዕኽዎ። ሓሶት እዩ፣ ኣእምነኒ እንተትብለኒ ምእመንክዎ። ግን ኣብ ከምኡ ስለ ዘየለ እቲ ናይ ሪኮርድ ወዲ ሪኮርድ ግን እልፊ ጓሓፍ ወዲ ጓሓፍ ኣነ ኣብ ቴሌፎነይ ሪኮርድ ኣይገብርን እየ። ናይ ሪኮርድ ሰብ እውን ዝደለኽዎ ሰብ ተዘይኮይነ ስቕ ኢለ ኣይገብርን እየ። እንደይ ጓሓፍ ኢለ ኣነ ሪኮርድ ክገብር ልቢ ይብለይ ኣነ። ስለዚ ድተሓዝን ደይተሓዝን ቃል ስለ ዝፈልጥ፣ እዚ ግን ስቕ ኢልካ ሪኮርድ እንዲኻ ትገብር፣ ሪኮርድ ነብስኻ ደይተኣምን ዳ እንታይ ኣለካ ሪኮርድ ደይብለን ደይብለን። ብዝኾነ ግን ናብቲ ኣርእስትና ብድሕሪ ናተይ ሰብ ዘይቅበል ዝብለኩም ከምዚ እዮም፣ ስለ ዘውፅኻ እየ ሰብ ዘይቅበል። ብዝኾነ ኩሉ ግዜ እዚ ናይ ሎሚ ምሸት ኣርእስትና፣ እዚ ህዝቢ ትግራይ ዝበሃል ብቐንዱ መንነትና ኣብዚ ይፃወተሉ፣ ኣብ ኢትዮጵያ ሰሪሖሞ መንነትና፣ ነቲ ኩሉ ኣብቲ ካምፕ ዘሎ ብመንነትና፣ ኣሜሪካ ኣትዮም፣ ካናዳ ኣትዮም፣ መንነትና እዩ። ገርመኩም። በሽካዕላል መንነትና ዝፃወት እዚ ማሕበር ልማኖ ትግራይ። መንእሰያትና ንባሕሪ ይጠፍኡ፣ ንሳቶም ከዓ ንኣሜሪካ ብስም ኤርትራ ይኸድሉ። ካብቲ መዓስከር ናይ መን ኢኹም ትብልዎ፣ እቲ ናይ ትግራይ ኣነ ይፈልጦን እየ፣ ሸገራብ ዲኹም ትብልዎ፣ እዚ ሽመልባ ድዩ ገለ መለ ዝበሃል፣ ሽመልባ ማይ ዓይኒ ዝበሃል ኣለዎም ኣብኡ። ካብኡ ኩሉ ካናዳ ኣትዩ ኣሎ ብስም መንነት ኤርትራዊ። ኩሉ ኣሜሪካ ኣትዩ ኣሎ ብስም መንነት ኤርትራዊ። ኣብዚ ወፂኦም ከ ንኤርትራዊ ተተሰርሑላ ሳይጸሊኻ ንቀዳማይ ንኤርትራ ዲክታተር እንዳበሉኻ ጽርግያ ጽርግያ እውጁ። እቶም ተጋሩ ከ? ስለዚ እቲ ትግራዋይ ዝበሃል እንታይ ማለት እዩ? ክልተ መልሓስ ዘለዎ ወይ ከዓ ክልተ ኣፍ ዘለዎ ትግራዋይ ተመን ማለት እዩ። ተመን ናይ ሳህራ ብሓፂሩ ተመን ናይ ደዘርት በልዎ። ሕጂ ኩሎም ግን እዚኦም እንታይ ኢና ክንገብር ዘለና? ኣብ መጨረሻ ንመንነትና ባዕልና ደው ክንብለሉ ኣለና። ብፍላይ ንኡስ ወለዶ ሓፍ በል፣ ሓፍ በል ክብለካ ከሎ ወታደር ንምንታይ ኣይበሃልን፣ ሓፍ እዩ ዝበሃል። ሓፍ በል፣ ንመንነትካ ድልው ኩን፣ ንመንነትካ ዕጥቅኻ ዕጠቆ። ኣብ ዲያስፖራ ዝኾነ ትግራዋይ ይኹን ኣምሓራይ ሻንቅላ ክፃወተሉ የብሉ። መንነትና መንነትና እዩ። ብመንነትና ከዓ ንዓና ክቆሽሹና ኣይግብኦምን እዩ። ብዛዕባ ጎረቤትና ኣብቲ ህዝብና ዘሎ እቶም ቦርደር ዝበሃሉ ኣለኹም እንዲኹም፣ እታ ትግራዋይ ተለኻ ክሰምዕ እንተለኻ እቶም ቦርደር ንበሃል ንሕና ኢና እቲ ብዙሕ ደም ዝተኻዕቦ ኩሉ ንፈልጦ እንዲና። ወሊድና ተዋሊድና ትብሉ እንድዒ ብሓንቲ በኮ ቦታ ተረኺብኩም ኣነ ኣይፈልጥን እየ። እዚኦም ኩለኹም ካብዚ ፍርቂ ዓሊተና መረብ ንታሕቲ ግን ካብ ትግራዋይ ዝወለደ የለን። ትግራዋይ ምሳና ኮይኑ ደመርዓናዮ ሓብቱ ሓዋ ደመርዓናያ ደውለድናዮም ደዝመድናዮም፣ እሳቶም ነቲ ከባቢ ከም ዝሰፈርኩሞ ግን ንፈልጥ ኩላኹም። ካብኡ ሓለፈ ተረፈ ግን ትግራዋይ፣ ኣነ ሓወየ ከምዚኤ ከምዚኤ ድብል ተሎ ናቱ ናይ ውልቆ ጉዳዩ። ስለዚ እቲ ኣብኡ ዘሎ ህዝቢ ዘማቲ ህዝቢ ኤርትራ እዩ። ሰራቂ፣ ሓሳዊ፣ ጠላም፣ ካሕዳም እዩ። ነዚ ደይ ካሕድ ሓቂ እዩ። ነዚ ብወግዒ ኸማን ኣነ ትግራዋይ እየ ዓድመኒ ከምኡ ኢልካ ርእሲ ልዒልካ ተልካ ኣብዚ ፕራይቬት መሰጅ ጸሓፈለይ ኣርእስቲ ብዛዕባኡ ከልዕል። ብዘይ ቀልዓለም ይብለካ ግን ብዘይ ስምዒት ከረዳእካ ኩሉ። ከምዚ ናይ መንደቕ ጽቡቕ ብልኮት እንዳነደቁ እንዳነደቁ እቲ ናትኩም ጥልመት፣ ክሕደት፣ ሓሶት፣ ስርቂ ኩሉ ስጋብ ሽረ ከብጽሓልካ። ካብኡ ሓለፈ ተረፈ ኸዓ ኢድኩምን እግርኩምን ኣክቡ፣ ሱባኤ ኸዓ እተው። ብፍላይ እቶም ኣቕሽሽቲ ናትኩም 54 ታቦት ናትና ዝሰረቑ ኣቕሽሽቲ እዮም። ብሰማይ ሜተጼን ኢልዋ ንማርያም ኮይ፣ ብምድሪ ኸዓ ደብረጼን ሒዝና ንነብር ኣለና ኢሉ። ነታ ሰማይ ስረስዕዋስ ደብረጼን ከኣ ምድሪ የንብረሉ። ደብረጼን ሲ መን እዩ ደብረጼን እንተትፈልጦ ነይሩ እቲ ትግራዋይ፣ ትግራዋይ ምዃኑ ጥራሕ እዩ ትፈልጦ እምበር ዋላ ሓንቲ ኣይፈልጦን እዩ። በቲ ኮይኑ በቲ ኮይኑ ግን ኩሉ ግዜ ደሓን እቲ እንድዩ እቶም ኣሕዋትና ኢልኩም ትጉስጉሱ ሕውነትኩም ኣብ ገዛኹም ከይድኩም ድለይዋ። ዋላ ዓበይቲ ኮኑ ዋላ ንኣሽቱ። ብትግራይ እዚ ብመንግስቲ ኤርትራ ኣይጉስጎስኒ እዚ ኣሕዋትኖም ንሕና ወያነ እዩ ድብል መንግስትና፣ መንግስቲ ካሊእ ንሕና ኸ ካሊእ ኢና። ህዝቢ ኢና። ሶሻል ሚድያ ኸ ዝናትና ኸ ናይ ህዝቢ ውክልና ናይ ህዝቢ ምስ ህዝቢ ኸ እዩ ዝሰርሕ። ትግራዋይ ኢለኩም እየ። ካብ ኤ ስጋዕ ዜድ ካብ ራስ ቄሳር ክሳዕ ራስ ድመራ ንትግራዋይ ይኣምኖ እየ ሓወይ እዩ ዝብል ሰብ ናይ ገዛ ርእሱ እምበር ንኤርትራ ከይብሉ። ወሊድና ተዋሊድና ወሊዱ እቦ ይበል ወይ ሓትናይ ወሊዳ በል። ንህዝቢ ኤርትራ ግን ርስሓት ዝበሃል ከይትእትወሉ። ትግራዋይ መን እዩ ኢልካ ክትሓትት ተደሊኻ ግን ጠላም፣ ካሕዳም፣ ሓሳዊ፣ ሰራቂ፣ ዘማቲ ንህዝቢ ኤርትራ። ካብ 98 ክሳብ 2000 ጥራይ እኸልካ። ስጋብ ባረንቱ ተሰኒኦም ሓጀር ሂበካ ኣለኹ። ዚንጎና ዝሰረቑ፣ ሓና ዝወሰዱ፣ ጣልና ዝወሰዱ፣ ባጊዕና ዝወሰዱ፣ ጓጉድና ዝወሰዱ፣ ዋላ ኩሉ ዝወሰዱ ኣቦታትና ሓመድ ኣዳም ከይለበሱ ዝሞቱ ኣለዉ። ስጋኡ ተደርብዮም ኣለዉ። ንብረቶም ክሰርቁ፣ ኣሕኦም ክሰርቁ። ሕተቱ። ስጋብ 600 ከብቲ ዝተሰርቀ ኣለዋ ናይ ሓደ ሰብ። ሕተቱ እንድሕር ኣብ ጋሽ ባርካ ተደሊኹም ዋላ ትግራዋት ተደሊኹም እቶም ዝሰረቁመን ሓደ መሓርብ ኣሎ ሓንዳ መን እሞ ክብለኩም እየ ክንደየን ክብለን ኣነ ክገልጽ እሞ ንዓይ ናብ ሽዕበት ኣበይ ኣለዋ 600 ከብቲ ብሓንሳእ ንኸድ ኣበይ እየን ዘሎ እንዳ ብርሃነ ሽዕበት ትበሃል በዓል መን ክንብለኩም በብሓደ እንተተቆፅረልኩም ክንደይ ምገረምኩም። ዋናታተን ከ ምሰአን መይቶም፣ ዋናታተን ከ ተቐቲሎም ብጥይት ብሩባ ኮንካ ስጋብኦም ሓጀር ክንደይ ጓሰት ተቐቲሎም ክንደይ ንብረት ኣሕኦም ተወሲደን። ስለዚ እዚ ታሪክ ናይ ትግራይ ናይ ህዝቢ ትግራይ እምበሪ እዚ ናይ መንግስቲ ትግራይ መንግስቲ ኩናት ኣውጁ መንግስቲ ምስ መንግስቲ ኻ ሕኛ ተማሲሎም ወዲኦም ዓፅ ናብ መንግስቲ ከይትሕውስዎ ህዝቢ ትግራይ። ህዝቢ ትግራይ ቅድሚ መንግስቲ ትግራይ ጸላኢ እዩ። ህዝብን መንግስትን ትግራይ ከዓ ፈላሊኹም ኣይትረኣዩ ሓደ። ስለዚ ኣብዚ ኩሉ ሻዕ ንመንነትና ግን ኣብ ዲያስፖራ እውን ብመንነትና ካብ ኣዲስ ኣበባ ኣበይ ኣትዮም? ካናዳ ኣትዮም፣ ሆላንዳ ኣትዮም፣ ጀርመን ኣትዮም፣ ኩሉ ኣሜሪካ ኣትዮም። መንነትና ኣሕዋትና ካብ ሰሃራ ተሪፎም፣ ኣሕዋትና ካብ ባሕሪ ተሪፎም። ንሳቶም ከዓ ብመንነት እንድሕር ሰሚዕኹም ኮንኩም ኣዲስ ኣበባ ኢንተርቪው ግቢራቶም ነይራ እዛ ምንያ ድያ ትበሃል ዋላ መን እያ ዘን ቮይስ ኦፍ ኣሜሪካ እንታይ ኢላታ ድያ ሓንቲ ነይራ እንተዘይተጋግየ እሳ ድያ ዋላ መን እዩ? ሽማ ከይዳ ኣብ ኣዲስ ኣበባ ተተሓተተት እስኺ ዳ ኣሜሪካ እንዲኺ ዘለኺ ኢሎማ። ኣነ ኣብዚ ኣለኹ እምበር በሊ ከይትእሰሪ ውፂ ካብዚ ቤት ፅሕፈትና ኢሎማ። እስኻ ኣሜሪካ ኣቲኺ ብዕለት ክንድዚ ወርሒ ክንድዚ ኣቲኺ ኢሎማ። ትግራዋይቲ ብሽማ ከይዳ። ኩሉ ከዓ ከምኡ እዩ። ኣብ መዓስከር ዘሎ ሽመልባ ነቶም ረድኤት ዝተዋሃበ ንዖም ዝጨንዎ ስርናይ ሂቦም፣ እቲ ዝሓሸ ከዓ ንዖም ወሲዶም ተጋሩ ብኸምኡ እዮም ዝነብሩ። ካብ ስደተኛ ዝልምን ህዝቢ ሪኢኹም ትፈልጡ? ህዝቢ ትግራይ ጥራይ። ኣብቲ መዓስከር ለማን ኣለዉ። እቶም ማዕቢሎም ትብሎም ተጋሩ ኣብቲ መዓስከር ለማን ኣለዉ። ኣብቲ መዓስከር ለማን ኣለዉ። እዚኦም እዮም እቶም ምዕቡላት ዝብሉ። ካብ ስደተኛ ዝልምኑ እምበር ህዝቢ ኤርትራ ናብኡ ከይዱ እንታይ? ሽረ ክንደይ ግዜ ወፂኣ? ካብ ሓደ ግዜ ካብ ኣፍሪቃ ቀዳመይቲ ብሕዋላ ወፂኣ። ናይ መን? ናይ ኤርትራዊ ገንዘብ። ትግራዋይ ዶ ናብ ኣዲኡ ሕጉል እዩ? ትግራዋይ ዶ ናብ ኣቦ ሕጉል እዩ? ዘይሕሰብ። ስለዚ ኣብዚ ዘለና ወለዶ ተሪር መርገፂ ግን ተጋሩ ቀንዲ መንቀኛታትና እዮም። ንቕተሎም ንህረሞም ግን ኣይብልን እየን፣ ግን ንፍለጦም። ካብ ኣቦታትና ራእሲ ወልደሚካኤል ዝጠለሙ ዝኸሓዱ ጠላማት ካሕዳማት ደቂ ማይ ጠላሚት ይበሃል። እዚ ዝኾነ ግብሮም ከዓ ካብ ከረን ተበጊስኩም ነስመራ ክትከዱ ልቢ ትግራይ ዝበሃል ኣሎ። ከምዛ ሽንቲ ብዕራይ ሪኢኹማ ዶ? እዚኣ ካብ ኦሪት ዘፍጥረት እሱ እዩ ልቦም። ዘይቅየር ልቢ። ልቢ ትግራይ ማህተም ኣለና። ልቢ ትግራይ። ካብዚ እውን ተበገሱ። እሱ እውን እኹል እዩ። ሓደ ዓቢ መፅሓፍ እዩ። ናይ 100 ዓመት መፅሓፍ እዩ። ኣንብብዎ እቲ ልቢ ትግራይ ዝበሃል እንታይ እያ? በዚኣ ፀኒሕኻ በቲኣ ክትጥወ፣ በቲኣ ፀኒሕኻ በቲኣ ክትጥወ፣ ሙሉእ መዓልቲ ርእስኻ ትጋዕ ትዘረካ ከምዚኣ ትብላ ትውዕል። እዚኣ እታ ልቢ ትግራይ እያ። ስለዚ እዞም ተጋሩ ከዓ ኣሕዋትና እዮም፣ ኣሓትና እዮም። ትማሊ ትማሊ ከም ዝብሉ ነይሮም ግን እንታይ ኢሎም? ትማሊ ከዓ ሪኢኹም ፈሪሕና ኢና ሻዕብያ ከይትመፀና ኣፅዋር ኣይንህብን ኢና። ኣሕዋት ኢና እንደ ኣይበልኩምን፣ ዶብ ኣየባእሰና እንደ ኣይበልኩም፣ ደብ ብስሩም ኣየድልየና እንደ ይብልኩም፣ ናይ እንዳ መን ደብ ክትሕልውሉ ዳ? ምሽ ኣየድልየናን ኢልኩም? እዎ ግን ትግራዋይ ኩሉ ግዜ እንታይ እዩ? ነፋሒቶ እዩ። ቀትሪ ዝተዛረቦ ምሸት ኣይደግሞን እዩ። ካብቲ መራሒኦም ተምሃሩ፣ ንሳቶም እዮም ከዓ ኣቦታቶም። ስለዚ እዚ እናበልኩ ናይ ሎም ምሸት ኣብ መንነትና ሽርሕታት ፀላእትና ኣብ መንነትና ዘለዎ ፅልዋ እንታይ ይመስል ንዝብል ኣዝዩ ሓደገኛ እዩ። ግን ክንቃለሶ ግን ናይ ነፍሲ ወከፍ ኤርትራዊ ሓላፍነት እዩ። ንመንግስቲ ጥራሕ ዝግደፍ ኣይኮነን። ወላ ኣብ ኤርትራ እንተኾይንና ከዓ ኣምባሳደር ምዃንና ፍለጡ። ኣብ ዝኾነ ይኹን ኤርትራዊ ንዓዱ ኣምባሳደር። እዚ ኣብዚ ዝግበር ዘሎ ገለ ብፍላይ ብልሽውና ኣብ ገለ ተዋፊሮም ብኻልኦት ሕዝዎም። ብልሽውና ተዋፊሮም እዚ ኤርትራዊ እንድሕር ኢሎምኩም ሓዝዎም፣ ኣይናትናን እዩ። ተደልዮም ንጎንደር ስደድዎ፣ ተደልዮም ንትግራይ ስደድዎ። ብመንነትና ምቅሻሽ ግን ይትረፍ ይኣክል። ሕጂ ብፍላይ ተጋሩ ኣብዚ ዲያስፖራ ይኣኽለኩም፣ ይኣኽለኩም። ብመንነትና ኣብዚ ኣብ ኣሜሪካ ኣብ ኩሉ ዓለም ተዋፊርኩም ልዕሊ 60 ካብ ሚእቲ ስደተኛ ናትና ንስኻትኩም ወረቐትና ወሲድኩሞ ብመንነትና። እንድሕር እሱ ከይኣኽለኩም ከ ኣብ ኤርትራ ናዕቢ ንምፍጣር ከ ዘይገበርኩሞ ነገር የለን። ፈቐዳ ቤት ፅሕፈት ናይ ዋይት ሃውስ ኣይትገድፉ፣ ዋላ ናይ ጀኔቭ ኣይትገድፉ። ይኣክል ግን ኩሉ ተሳዒሩ እንዲ። ሕጂ ግን እቲ መንነትና ከዓ ባዕልና ነኽብሮ፣ ባዕልና ከዓ ንዓቅቦ። እዚ ድሓር ፈትየ ኢልካ ትግራዋይ ኣብዛ ዓዲ፣ ኣብዛ ዓዲ ኢልኩም ኣይትዕልሉ ምስ ተጋሩ። ባስታ። ይኣክል ሕጂ። ዝተገራህና ይኣኸለና፣ ዝተበደልና ይኣኸለና፣ ዝተወፃዕና ከዓ ይኣኸለና። ከምዚኣ ዝብለኩም ከዓ እዚኣ ዶብ እንድሕር ተመልኪታ ልክዕ እታ ትግራዋይ ዘለዋ ዝነብረላ ኩላ ብካሻትሮስ ኢና ክንኣስራ። ክንደይ መዓልቲ ምስ ሓመማ ክንበኣስ ክንነብር? ክንደይ መዓልቲ ምስ እልፊ ልቢ ዘይብሎም ክንጠፍእ ክንነብር? እሶም ኣብ ምዝማት፣ ኣብ ምስራቅ፣ ባሕሪ ራእሲ ኣሉላ መሬት ከይተረፉ ሰርቁ፣ ቋሓይቶ መጠራ ናትና እዩ፣ ቀይሕ ባሕሪ ናትና እዩ ድብሉ እኮ እዮም ተጋሩ። እሶም እኮ እዮም ኣቦታቶም። ኣበይ ዳ ነይርኩም እቲ ኩሉ መስዋእቲ ክንከፍለሉ ከለና ኩናት ናይ ዓድዋ? ኣበይ ዳ ነይርኩም ካብ ዓድዋ ጠጠው ኢልኩም? ዘይትኸዱ ዳ ንኤርትራ፣ ኤርትራ ናትኩም እንተነይራ። ቀይሕ ባሕሪ ናትኩም ነይሩ ዳ፣ ዘይትኸዱ ዳ? የለን። ኣጋዝያን ከምኡ እዮም ዝብሉኻ። ኣለውሃ ምላሽ ይብሉ። እንታይ እቲ ኣለውሃ እኳ ኣይፈልጦን እየ፣ ግን ኣለውሃ ምላሽ ይብሉኻ እዞም ተጋሩ። ሓደ ሰብኣይ ኣሎ፣ ገረመድህን ገለ ዝበሃል ዘጸልሎም። ሓደ ከዓ መን እዩ ዝበሃል መፂኡ ኣሎ፣ ናይ ዩኒቨርሲቲ ደንቆሮ። ሓደ ከዓ ኒኩለር ክንሰርሕ ኢና፣ ኒኩለር ብዓለም ሕጊ ንህዝቢ ዘጥፍእ እጉድ ምዃኑ ጠፊእዎ ሲ ኒኩለር ክነፍሪ ኣለና ትግራይ ስሩ፣ ናይ ባዕልና ክነጥሪ ኣለና። ስለዚ ትግራዋይ እዚ ዘረብኡ እሞ ካብ ሕንቅል ሕንቅሊተይ ናይ ትግራይ ወፂና ኣብ መንነትና ምኽባር ግን ለይትን ቀትርን ዕጥቅና ክኸውን በዛ ኣጋጣሚ ክላወበኩም ይፈቱ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ስለዚ ክብርን ሞጎስን ነቶም ንስለይን ንስሌኹምን ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እሞ ንዖም ከዓ ክብርን ሞሳን ሓበንን ዝሰማዓዮም ወትሩ ዓወት ንሓፋሽ እናበልኩ ሓንቲ ሙዚቃ ከጋብዘኩም እየ። ሓራይ። ኦኬ። ኦኬ። እንታይ ደኣ ክገብረልኩም መስለኩም ሕጂ? ኦኬ። በዚኣ ገይረ ብነብሳ ኤርትራ ዝብልዋ፣ ኣናብስ ክትወልድ ወትሩ ዘድሕንዋ፣ ጅግና እንዲ ሳሕል መደበሩ፣ ናጽነት ዘምጽአ ጸላእቱ ስዒሩ። ሕጂ እውን ወረርቲ እንተመጹ እናፈከሩ፣ ብቕልጽም ሰብ ሕድሪ ይሰዓሩ። ልምዲ ገይርዎ ዝጸንሐ ባህሊ፣ በጃ እናሓለፈ ዝኸውን መዕቀሊ፣ ስዒቡ ክጭልግም ዝመጸ ሓይሊ፣ ናይ ሎሚ ይገድል ካብቲ ናይ ትማሊ፣ ናይ ሎሚ ይገድል ካብቲ ናይ ትማሊ። ልምዲ ገይርዎ ዝጸንሐ ባህሊ፣ በጃ እናሓለፈ ዝኸውን መዕቀሊ፣ ስዒቡ ክጭልግም ዝመጸ ሓይሊ፣ ይገድል። ብነብሳ ንሳ እታ ለዋህ መሬትና፣ ሕማቕ ዘይተፍሪ ትርፎ ስሑል ጅግና፣ ልምዳይ ኣመላ ኤርትራ ዝብልዋ፣ ኣናብስ ክትወልድ ወትሩ ዘድሕንዋ። ይገርሞ ጸንሐ ባህሊ፣ በጃ እናሓለፈ ዝኸውን መዕቀሊ፣ ስሒቡ ክጭልግም ዝመጸ ሓይሊ፣ ሎሚ ይገድል። ብተይ እንዲ ነይሩ ትማሊ ዝተወልደ፣ ኣሻቡ ጎበዛይ ኮርቲቡ ዝሰወደ፣ ሓያሌ እናበለ ምስ ጸመደ፣ እነሀ የዒኑ መሬት ከርበደ፣ እነሀ የዒኑ መሬት ከርበደ። ይገርሞ ዝጸንሐ ባህሊ፣ በጃ እናሓለፈ ዝኸውን መዕቀሊ፣ ስሒቡ ክጭልግም ዝመጸ ሓይሊ፣ ሎሚ ይገድል። ኣየ ፍቕሪ ሃገረ ጽንዓት ክብሪ፣ ዓለም ኣዛሪቦም ጀጋኑ ሰብ ሕድሪ። መሬት ድዩ ጽንዓቶም ወይስ ቀይሕ ባሕሪ? ምስትንክር ዓወቶም ስኢኑ መስፈሪ፣ ምስትንክር ዓወቶም ስኢኑ መስፈሪ። ይገርሞ ዝጸንሐ ባህሊ፣ በጃ እናሓለፈ ዝኸውን መዕቀሊ፣ ስሒቡ ክጭልግም ዝመጸ ሓይሊ፣ ሎሚ ይገድል። ኩሉ ብላሽ እንዲ ድኻም ኮንቱ ጻዕሪ፣ ዓመጽ ከይገዝኣና ክፋእ ተንኮል ግብሪ። ሓድነት ኣለና ሰላም ሻነ ፍቕሪ፣ ሽሞላልና መርዛን ቀራን በትሪ፣ ወትሩ ተድሕነና ካብ ወራሪ።